ስለዚ የቐንየልና ኑርያ ሓፍትና ነዚ ኣስተምህሮ ዝሃብክና። ከምዚ ሓፍትና ሓድነትና ዝበለቶ እውን ተላዒሉ ስታይ ተዘኻኺሩና፣ ስለዚ ተበራቢርና ኣለና ትብል ኣላ እሞ ንሕና እውን ብዝያዳ ተበራቢርና። የቐንየልና። ብሓቂ መሃሪ ዝኾነ ምሸት ነይሩ ብሓቂ። ኦኬ፣ እሞ ሰላም በሊ፣ ሰላም ምሸት። እዚ ርእይቶይ እንዳበልኩ ኣብዚ ዓጹ። ማይክ ፍሪ። ጋስ ወዲቓ ድያ? ወዲኣ ሓፍትና። ሃሎ ሃሎ ሃሎ፣ ኣታ ማይክ መን እዩ? ጀርማኖ ናቲ ኣብ ሪጋ ሪኤካ ነይረ፣ ኣለኻ ዲኻ ጀርማኖ? ቴንኪዩ ሰውራ ሓፍትና ክትዛረብ ዝፀናሕኪ። ኣጋጣሚ ሽምኪ ብወዲ ክፅዋዕ ፀኒሐ እሞ ዳርጋ ሶሪ። ኖርማል ግን ወዲ ይኹን ጓል ኩሉ ሓደ እዩ፣ ፀገም የብሉን። ቴንኪዩ ስለዝሃብክዮ እቲ ክትህብና ዝፀናሕካ ሓሳብካ ቴንኪዩ። ጋሰቲት ናይ ቀደም ናይ ዋላ ካልእ ጋሽ እቲ ናይ ቀደም ዋላ ካልእ ጋሽ ንዓስኪ ጋሽ ሓዛ ማዕርነት ደቂ ኣንስትዮ ተርእስቲ እንታይ ነይሩ? ማዕርነት ደቂ ኣንስትዮ፣ ማዕርነት ደቂ ኣንስትዮ፣ ማዕርነት ደቂ ኣንስትዮ ነይሩ። ማዕርነት መን ኣሎ ማይክ ዝደሊ? እስኪ ሃየ ንዑ ገለ በሉ ገሊኹም። ማዕርነት ደቂ ኣንስትዮ ሲ መርሓባ። ኢምቦል ወሳብ ከመይ? ቸት እንታይ ወሳብ ዳ ኣሪግና ዲና? ወሳብ ኣይኮነን። ደሓን ከመይ ውዒልኩም ማለት እንዳ ሓዲግና ኢና ዓርከይ። ኮልኮል በጊዕ ኮይና እየ ሰብ። ሓዛዝ ግን ዓማይ በላ እንታይ ወሳብ፣ እዞም ወሳብ እንደሪኢኻ ናይ ሕማመይ ተቐዲማ ጥራይ። ኤኒወይ ካብ ንጉዕ ኣለኹ ዶ? ሓደ ሓደ እሞ በለኒ። ኣለኻ ማይ በላ ነብሲ ኣለኻ ትወድቕ ትድይብ ኣለኻ። ግን ናቕፋ ፋራ እንዳበልክም ቦ ከመይ መንፈርፈር ክትሰበር ፋራ ትብለኒ እንታ ዋይ እንታይ በዲለኪ እየ ጓለይ? ማይ በላ ሓውና ወዲቃ ኣለኻ ፋራ እንዳበልክ እምበር እንታይ እሞ ክንገብር ኢና? ምዕቡላት ከኣ ከይተምህሩና ኣቢኹም። ንዕስኪ መዓር መጺኻ ኣለኻ ዝመስለኒ። ኣለኹ ኣለኹ ዶ? እወ መጺኻ ኣለኻ ሕጂ። ሓደ ኣሎ፣ ሓደ ኣሎ ብማይክ ኣስታይ ዝኾነና ዘሎ መስለኒ። ኣለኹ ድያ? ኣነ ኣለኹ። እስኪ ጽናሕ በል ወጺኻ ኣቱ። ካልእ ሰብ ኣሎ። ኮምት ቦት ዝበሃል ኣሎ፣ የርእየኒ ኣሎ ንዓይ። ኢምቦ ኮምት ጎድ ኣለኻ ማይ በላ በይንኻ ኢኻ ዘለኻ። ኦኬ፣ ንዓይ ከምኡ የርእየኒ ኣሎ። ኤኒወይ ስማዕ ተለኹ። በይንኻ ኢኻ ዘለኻ። ኦኬ፣ ገለ እሞ ገለ ወዲ ሕድርትና ርእየኒ ኣሎ ንዓይ ሓደ ኮምት ጎል ዝብል። ኤኒወይ እቲ ቶፒክ ሲ ኣይወዓልኩን ኢልካ እሞ እታ ሓፍትና ኣይ ቲንክ ብዛዕባ ናይ ደቂ ኣንስትዮ መሰላተን ሲ ብግቡእ ተረጋጊጹ ድዩ ኣብ ዝሓለፈ ቃልሲ ይኹን ዋላ ኣብ ድሕሪኡ ምስ መጻና ማይ በላ ይኹን። ትሰምዓኒ ዶ ኣለኻ? ያ፣ ሰምዓካ ኣለኹ ኣነ። ብራቮ፣ የቐንየለይ። ቴስት ገብር ኣለኹ እታ ማይክ። ታንክ ዩ። ያ፣ ሕጂ ብዛዕባ ከምኡ እያ ኣስተምህሮ ሂባሃና፣ ዊች ዋላ ሓንቲ ዝወፆ ነገር የብሉን ኣብ ባይታ ዘሎ። ማይ በላ ሓወይ ሓሳሙ ማይ በላ ፀረ ርሑስ ሓድሽ ዓመት፣ ርሑስ ሜሪ ክሪስማስ ናይ ኩሉ ተራኸብናን። ከመይ ኣለኻ? ደሓን ደለኻ? እንኳዕ ደሓን መጻኻ። ቀጽልና። መርሓባ መርሓባ ሄምቦል ዓርከይ፣ ስኩፍ ፍጥረት ኣይትሰከፍ ኢለካ እንዲ ኣነ ክንደይ ግዜ እሞ ክነግረካ ሄምቦል። ያ። ሄምቦል ኣይትሰከፍ እንደ ኣይትሰከፍ ኢለካ እንደ ብዛዕባ እዋ ይስከፍ እባ ሓውና ጠፊኻና ሲ ሓድሽ ዓመት ኣይተረኸብና ቅድሚ ኣንተ ቦ ክዛረብ ደልየ ነይረ ሲ ኣብያትኒ እዛ ማይክ። እንታይ ክብለን ደልየ ኣብዚ ናይ ደቂ ኣንስትዮ ሲ ንኣሜሪካ ትቆጻጸራ ዘላ ኣብዛ እዋን እዚኣ ሓንቲ ጓል ኣንስተይቲ እያ ክብለን ደልየ ነይረ። ሓድነትና ከበስረን እየ ደልየ። ተዓጽዩ ዘሎ ኣሜሪካ መንግስቲ ፍርቁ። እታ ሰበይቲ ንትራምፕ ሳንቲም ኣይበካን ኢላ ጠጠው ኣቢላቶ ኣላ። ሪኢኻ ኣለኻ ማይበላ? እታ ሰበይቲ ጠጠው ኣቢላቶ። ጠጠው ሳንቲም ኣይበካን ኢላቶ። ድላይካ ግበር ኢላቶ። ኤኒወይ ኣብቲ መደምደምታ ክንኣቱ እሞ ድሓር እቶ ኣብ ካልእ ኣእትየኩሞ። የቐንየለይ ቪቫ፣ ከምኡ እየ ክብል ደልየ። የቐንየለይ ናይ ምፀውዕኒ። ሕጂ ከምኡ እዩ ነይሩ እቲ ኣስተምህሮ ስማዕ ተለኹ ድሓር ሓፍትና ብዘይ ቀልዓለም እቲ ዘሎን ዝነበረን ኣብ ባይታ ኣብሪሃቶ፣ ብዝያዳ ግን ክስርሓሉ ዝግብኦ ምዃኑ ከዓ ኣስሚራትሉ። ሕጂ እንታይ ኣነ ክብል ዝደሊ፣ ካብ ነፍሰይ ጀሚርካ ኩልና ደቂ ተባዕትዮ ክንጅምሮ ዘለና እዩ እውን ኣብ ነፍሲ ወከፍ ፕራይቨት ላይፍ ናህና ዋላ ይኹን ማለት ብኡ እዩ ዝጅመር። ስለዚ ሲ ካብቲ ዝበለቶ ሓደ ፅቡቕ እውን ንዓይ ዝመሰጠኒ ነገር ብዛዕባ ኣቦታትና ዝብልዎ ብሂል እውን ካብኡ ጀሚሩ እንድዩ። እታ ጓል ኣንስተይቲ ሲ እዘን ሰለስተ እየን ክልተ ዝፀቐጠተን ብጣዕሚ እየ ተመሲጠለን። ዝዓበየት ጓልካስ ንዝብኢ ዋላ ሃባ፣ እታ እንታይ እያ ነይራ? ክልተ ሰለስተ ነይረን ብጣዕሚ ፈፂመን ኢንሂመን ዝኾና ማለት እዩ። ደቂ ኣንስትዮ እኮ እየን ዋላ ኣብ ዲሲሽን ሜኪንግ ከማን ካብ ወዲ ተባዕታይ ንላዕሊ ደቂ ኣንስትዮ እየን ብርቱዓት። To be honest guys, naturally ደቂ ኣንስትዮ ዲሲሽን ሜከርስ እየን፣ ብጣዕሚ እየን እንታይ ዝበሃል ዝገብራ። ሕጂ ሲ ኣብቲ እሳ ዝበለቶ ከበላሽወላ እንተዘይኮይኑ ካብ ናታ ንላዕሊ ኤክስፕላኔሽን ክህብ ኣይክእልን እየ። ግን ምንታይ እያ ክገድፋ ከዓ ዘይደሊ፣ ናይ ደቂ ኣንስትዮ ጉዳይ ጥራሕ ኮይኑ ደቂ ኣንስትዮ ጥራሕ ክቃለሳሉ ዘለዎ ጉዳይ ኮይኑ ተጎልቢቡ ዝተርፍ ዘይኮነስ ተሳትፎ ናይ ደቂ ተባዕትዮ እውን ኣብቲ ናይ ደቂ ኣንስትዮ ምርግጋፅ ቃልሲ ክንዋፈር ይግበኣና ይብል። እሱ ከዓ ካብ ኩልና ነብስኻ ጀሚርና ማለት እዩ ዘሎ እዩ። ከም ሕማም እዩ ዝወራረስ። ኣቦታትና ዝብልዎ ነበሩ። ትማሊ እውን ኤግዛምፕል ሂበኩም ነይረ መስለኒ። ሆፕፉሊ እዛ ኤግዛምፕል እዚኣ ተደጊመያ ከዓ እንተለኹ ኮንኪ ክብርቲ ሓፍቲ ክትፈትውያ ኢኺ ማለት እዩ። ኣብ ሱዳን ከለና ሲ ኣቦይ ክብሎ ክእል፣ ሕጂ መንግስተ ሰማያት ተዋርሶ ሞይቱ እዩ። ኩልኹም እውን ትፈልጥዎ ሰብኣይ እዩ፣ ተቓላሳይ ዝነበረ እዩ። ስለዚ ሽሙ ምድጋም ግን ኣየድልን እዩ። ቀረባ ግዜ ሞይቱ ኣሎ ኣብ ካሊፎርኒያ። ጎረባብቲ ኢና ነርና። ሕጂ ምስ ክልተ ደቁ ምስ ሰበይቱ ስድራ እዮም፣ ከም ስድራ እየ ዝሪኦም። ካብ ቀደም እውን ምስ ኣቦይ ኣብ ኣስመራ ፋለጥ እዮም፣ መሳርሕቲ እዮም ነይሩ፣ ፈዳይን እዩ ነይሩ ሰብኣይ። ብሓደ ሓቢሮም ሰርሑ ነይሮም ምስ ኣቦይ። ኤኒወይ ሎማዓንቲ ሲ ምሳሕ ኣነ ክገብር እየ ኢለዮም ንኩልና ስድራ ማለት እዩ። ኣነ ጓል ሓወቦይ ነይራ ምሳይ ትቕመጥ፣ ሩሜተይ እውን ነይሩ። ሕጂ ንኩልና ምሳሕ ሲ ሎሚ ከዳሊ እየ ገለ ኢለዮም። ዓርቢ ገለ እዩ ነይሩ መስለኒ፣ በዓል ነይሩ፣ ከምዚ ስራሕ ኣይነበረናን። ሕጂ ከይደ ካብ ድኳን ታልያተሊ ሸሚተ፣ ፓስታ ታልያተሊ ማለት እዩ ገይረ። ሕጂ እታ ስጎ ፍሮም ስክራች ፅቡቅ ገይረ ሰሪሐ፣ ስጎ ገይረ ገለመለ ፅቡቅቲ ፓስታ ገይረ፣ ኩልና ተኣኪብና ወወሲድና በሊዕና ማለት እዩ። ሕጂ እዚ ሓወቦይ ነዛ ጥዕም ሰበላ ዋዕ ኢሉኒ ማለት እዩ። ኣንታ ወዲ ሓወይ መርገም ደኣ ከይኮነካ እምበር ኢድ ባርኽ ኢሉኒ ማለት እዩ። ተረድእዋ ሕጂ እዚኣ እታ ትምክሕቲ እያ። ስለምንታይ መርገም ከይኮነካ ዝብለኒ ዘሎ? ሰበይቲ ኮንካ ከይስምዓካ ደኣ እምበር እዚኣስ ኢድ ባርኽ ገለመለ ኢሉኒ። ትዝክረና ኣነ ከማን። ሕጂ እቲ ናይ ኣቦታትና ዝነበረ ንጓል ኣንስተይቲ ኣትሒትካ ምርኣይ ኣብ ሰዓቱ ዝሰርሕ እውን ነይሩ ኸውን ወይ ከዓ ከም ባህሊ እውን ልክዕ ባህሊ ኣቦታትና ክንሕዞ ኣለና ንብል እንዲና። ግን ብድሕሪኡ ደቂ ኣንስትዮ ካብ ወዲ ተባዕታይ ንላዕሊ ኣብ ብረታዊ ቃልሲ ይኹን ዋላ ኣብ ትምህርቲ ዓለም ይኹን ዋላ ኣብ ስራሕ ዓለም ይኹን ደመስከራ ክንሰን ሓደ ሓደ ግዜ እታ ናይ ቀደም ናይ ኣቦታትና ኣነ እየ ምባል ካብ ነብሰይ ጀሚርካ ኣይተርፈናን እያ እሞ ንሳ እውን ክንእርማን ክንሰርሓላን ኣዘኻኺራና ኣላ እዛ ሓፍተይ። ናይ ኩልና ሓላፍነት ስለ ዝኾነ ካብ ነብስና ጀሚርና ክንሰርሓላ ክእል ኣለና። ኣቱም ጌርኩም ናይ ደቂ ኣንስትዮ ማዕርነት ፈሊጥኩም ዋላ ኣብቲ ፕራይቨት ላይፍኩም ንኣሕዋትኩም ድዩ ንበዓልቲ ቤትኩም ድዩ ፅቡቅ ኣኽብሮት ሂብኩም ትኸዱ ሰባት ፅቡቅ ዝበለፀ ንዓና ከዓ ኣርእዮ ትኾኑና ማለት እዩ። ነቶም 100 ካብ 100 ዘይኮንና ማለት እዩ። እዚኣ ክብል ደልየ ብካልእ ኣይኮንኩን። እታ ቶፒክ እሳ እያ ነይራ። ፀረ እውን ድሕር ቁሩብ ክትበላ ደሊኻ ማለት እዩ። ስለዚ ብጣዕሚ ፅቡቅ ኣስተምህሮ እዩ ነይሩ። እዛ ሓፍትና ከመስግና ይፈቱ። ሆፕፉሊ ንካሊእ ግዜ እውን መፅያ ምሳና ከምዚ ዓይነት ኣስተምህሮ ክትበና ብጣዕሚ ይላበዋ። ቴንኪዩ ከዓ ሕድሪ ጀጋንና ኩልኹም የቐኒለይ። ማይክ ፍሪ። ኦኬ፣ ቴንኪዩ ማይ በላ ነፍሲ። ቴንኪዩ፣ ቴንኪዩ። ይድባርኽ። ንሕና እውን ዳርጋ ዝበላዕና ይድባርኽ ኢልናካ ኣለና። መርገም ኣይኮነካን እጆኻ። ሰሪሕኻ ምብላዕ መዓስ ሓጢኣት ኣለዎ? ይድባርኽ እምበሪ ተተብላዕና ንሕና ከማን ሓንቲ መዓልቲ ፅቡቅ ነይሩ። ቴንኪዩ፣ ቴንኪዩ። እታ ናብኡ ኢና ንግስግስ ዘለና፣ ንቃለስ ኣለና። ኮንፈረንስ ያ፣ ኣጆኻ ጥራይ። ምስ ተራኸብና፣ ኣይ ፕሮሚስ፣ ምስ ተራኸብና ኩክ ገይረ ከብላዓኩም ጥራሕ ንራኸብ ሓንቲ መዓልቲ። ኣጆኻ፣ ኣጆኻ። ሳላ መግቢ ደይፈልጥ ኤምሮን፣ መግቢ ደይፈልጥ፣ እወ፣ መግቢ ደይፈልጥ ይበሊዕዋ እምበር ዝፈልጥ መግቢ ነይሩ ተትኸውን ኣይጥዕምትን እያ ነይራ። ንኸይድ እንታይ ፀገም ኣሎ? ምኻድ ዳ ምብላዕ ዳ እንታይ ፀገም ኣሎ? ኣነ ግን ኣብታ ምስላ ዝበለታስ እንዴ ዝኣኸለት ጓልካስ ይኾነ ዝባባ። እሳ ጥራሕ ኣይኮነትን። ኖ፣ ኖ፣ ሓቃ ይበሃል እዩ። እሳ ጥራሕ ኣይኮነትን። ወል ብኻልእ ኣይኮነን እኮ እቲ እንድሕር ኣዕሚቕካ ሓሲብካያ፣ ግን እቲ ኣበሃህላ ጀነራሊ ግልፂ ንዓይ ከም ዝተረዳእኒ፣ ምክንያቱ ጓል ኣንስተይቲ ዕድመ ናይ ምውላድ እውን ስለ ሊሚት ዝኾነ፣ እወ፣ ሊሚት ስለ ዝኾነ ንምባል እዮም እምበር ኣቦታትና እኮ ኣትሒቶም ደቂ ኣንስትዮ እውን እኮ ኣይመስለንን። ግን ኣነ ዋላ እውን እንተ ደኣ ርኢካዮ ማይ በላ ሓወይ፣ ኣብ ሕጋጋት እንዳባ እንተ ደኣ ርኢኻ እቲ ብምሉእ ዝግበር ንጓል ኣንስተይቲ ኩሉ ኣብ ፍትሕ ይኹን ኣብ መርዓ ይኹን ኣብ ገለ ይኹን ሕጋጋት ብምሉእ ዝሕግጎ ንጓል ኣንስተይቲ ዝሕግዝ ጥራይ እዩ። ሕጂ ዝኣኸለት ጓልካ ዝበሃባ ክበሃል ከሎ ከምቲ እቲ ዕድመ ናይ ጓል ኣንስተይቲ ሓላፊ ስለ ዝኾነ እቲ ክትፈርዮ ወይ ከዓ ክትገብሮ ዝግባእ ስለ ዝህንጠዩ ወይ ስለ ዝደልዩ እምበር ንጓሎም ኣነ ድዒ ብኸምኡ ኣይጥምቶን እየ ኣነ ብፍላይ ድዒ። ኖ፣ ኖ፣ ንዝበሃባ ማለት እኮ ቃል ንቃል ንእንስሳ ማለት ኣይኮነን። እንታይ ኣነ ዝርድኦ ሕጂ ተማርፅ እንዲኻ፣ እዚ ዘሎ እዩ፣ ዘይሕከኽ እዩ። ኣብ ባህልና ዋላ 10 ግዜ ክንሓኮ ተፈተና፣ ዝኾነ ሰብ ስድራኻ ቆርዑኻ ትኹኑ ካብ ኣውራጅኦም ደልዩ ካብ ዓሌቶም ደልዩ እዚ ንቃለሰሉ ዘለና እንዲ። ግን ሓደ ሓደ ግዜ ከዓኒ ስቕ ኢልካ ናይ ቀላ ዓለም ከምዘየለ ፌክ ኮንካ ከተረዳእ ኣይትኽእልን ኢኻ። ኦኬ፣ ሕጂ እቲ ንምንታይ እዮም ኣምፅኦሞ እሶም ደቂ ሰባት ኩሉ ግዜ ካብ ሃይማኖቶም፣ ካብ ዓሌቶም፣ ካብ ኣውራጅኦም፣ ድሓር ከዓ ድኻታት ድዮም ሃብታማት ድዮም እቶም ስድራ ኣለካ ኖ ምርጫታት ዝግበር ኣሎ። ሕጂ ከምኡ ክትብል ነታ ጓል ዕድሚኣ እንድሕር ደኣ ተንውሓላ ኮንካ ኣሎ። ኣነ ብኣካል ሕጂ ዝፈልጦ ክንደይ ዘማርፃ ደቂ ኣንስትዮ ኣጋጣሚ ኮይኑ ናይ ዕድል ጉዳይ ኮይኑ ከይወለዳ ዕድሚአን ይኸይድ ማለት እዩ። ኣብ ምምራፅ ግዜ ስለ ዘሕልፎ ማለት እዩ። ሴም ቲንግ ደቂ ተባዕትዮ ንኩሎም ኣይኮነን፣ ግን ናይ ደቂ ኣንስትዮ እንታይ ፍልይ ዝገብሮ፣ ወዲ ዋላ ስጋዕ 60 ዓመት ክወልድ ይኽእል እዩ። ጓል ኣንስተይቲ ግን እታ ናይ ፍርያት ግዜኣ እንድሕር ኣኺላ ውላድ ከይረኸበት ስለ ትተርፍ ከምኡ ንምባል እዮም። እቲ ንዝበሃባ ንዓይ ከም ዝርዳእኒ እንተተጋግየ ኣርሙኒ ዝበሃል ዘረባ ንእንስሳ ማለቶም ኣይኮነን፣ ግን ንዝረኸብካዮ ዕድሚኣ ከይኣኸለሲ ሰብ ጥራሕ ኣይኮን ሓወይ ዝኾነ ይኹን ሰብ ይኹን ክትባረኽ ከም ዘለዋ ማለት እዩ። እው ሃብዋ ክትባ ኣለካ። ምክንያቱ ግዜኣ እንድሕር ሓሊፍዋ ሲ ተሃስያ ኢኻ ዘለኻ ካብ ምባል ኮይኑ ይስምዓኒ። ግን ካልእ እውን ኣሎ እንዶ፣ ብዙሕ ዘረባታት ኣሎ እንዶ። ሕጂ ንኣብነት ለካስ እንድሕር ክንዛረብ ኮይና ግልፂ ክንዛረብ ክንክእል ኣለና። ዋላ ኣሎ እንዶ ንጥቀመሉ ናይ ኣቦታትና ገላ ግደፎ። ንሕና ከማን ሕጂ ኣብ ሃንደበተይ ኣነ ሕጂ ክብል እኽእል እየ፣ ከማኹም እየ። ንዝኾነ ሕማቕ ስኪት ከም ሰበይቲ ገለ ንብሎ ዘረባታት ኣሎ ከይተረዳእና ናንሰንስ ዝኾነ ንዛረቦ። ወሰበይቲ ከላ ካባና ንላዕሊ ትሰርሕን ካባና ንላዕሊ ትመሃርን ከላ፣ እዚ ክንኣምነሉ ዘለና ጉዳያት እዩ። ኦኬ፣ እቲ ባህሊ ፀቒጥና ድዩ ናይ ኣቦታት? ኦፍኮርስ ሓቂ ከም ሰበይቲ ገለ ትብል ኢኻ ምሽ ኣለካ፣ ከም ሰበይቲ ትልፍልፍ ገለ። ሕጂ ዋላ ሕጂ ስታይልካ ከምሲልካ ዘረባ ጥራሕ ከም ሰበይቲ ዶ እቲ ኣንስተይቲ ድብል ተርምሲ ከም ናይ ሕማቕ ጌርና እውን ንጥቀመሉ ኢና። ኣድሚት ንግበር፣ እዚ ኢና ከዓ ካባይ ጀሚርካ ክንሰርሕ ኣለና ዘብለኒ ጉጉይ ኣባህላ እዩ። እሲታት ካብኡ ጀሚርካ መፍለይ ክንጥቀመሉ ስለ እንደሊ እዩ። መፍለይ ክንጥቀመሉ ስለ እንደሊ ጥራይ መፍለይ። ና ና ና፣ መፍለይ ኮይኑ ይስምዓኒ ኣነ። እዚኣ ቃል ዓለም ዘረባ ኣይፈትዋን እየ። ሓዘለይ ይቦል። ናይ ሕማቕ መግለፂ ንጥቀማ ኢና። እዚኣ ጌጋና ንኣርም። እዚ ቃል ዓለም ዘይኮነ ፅብቕቲ ይኮነትን። እዚ ከም ልምዲ ዲኻ ጥሪኻያ? እወ ከም ልምዲ ትጥረ ግን ትብል እንዲኻ ባ ከም ሰበይቲ ክሽነካ ከም ሰበይቲ ቀምሽ ክእስረካ ኣሎ ትበሃል ነገር ኣሎ። እዚኣ ንኽውንነት ክሳይ ተገበርና ቅንዕቲ ይኮነት። ክንመሃር ኣለና ካብ ጌጋና። ቁኑዕ ኣይኮነን። ቴንኪዩ። ብዝኾነ ማይበላ ነብሲ የቐንየልና ስለታ ይባልካ። ናቕፋ ከዓኒ 60 ከይገበርካ ተመርዓ ሓዳር ግበር ትብለኒ ኣለኺ ወይ ፀገም። ተርክበሉ ፀገም የለን። ደሓን እዩ ጥራሕ ሓንቶም እሞ መሽሙ ኣሚን ፀረ ኣለካ ምስለኒ። ፀረ ኣሎ። እስኪ ፀረ ከዓ ናይ ፀረ ኣይዲዮሎጂ ፈትዎ እየ። ናይ ፀረ ካብ ኩሉ ክካታዕ ከለኹ ምስ ፀረ ደስ እዩ ዝብለኒ። ምክንያቱ ማይበላ ዓርኪ ንርእስና ተለኪምና ንዓኣተን ከማን ለኪምና እንተን ደቂ ኣንስትዮ እየ ክብለካ ደልየ። ስረ እንተገይራ ወዶ ወዶ እንዴን ዝብላ ማይበላ ዓርኪ ሓቀ። You're right, you're right, you're right። ትብላ ድሓርካ እታ ክስታይ እምበር ፀረ እስኪ ኣብርሃሎም እስኪ ኣይንብል እንዲና ምሽ ከም ሕማቕ ኢና ንጥቀመሉ። ከም ሰበይቲ ከሽነካ ዶ ከም ሰበይቲ ንብል እንዲና። እዚኣስ ሓቂ እያ። እወ እወ ለካ እንዲያ እቲ ሜል ሾቪኒዝም ሲ ንርእስና ተለኪምና ሲ ንዓኣተን ኣልጊብናለን። ስረ ተገይረን ወዶ ወዶ ትብለን እንዳሽሓፉፍቶ ኢለን ገለ ኢለካ እኮ ሰብኣይ ከምኡ ኢሉኒ እኮ ብለካ ኣለኹ። ፅቡቅ ፓስታ ምስ ኣብላዕኽዎ ሲ ኤኒወይ ስኻ ትፈልጦ ኢኻ ፅቡቅ ጌርካ። ንሓንቲ ነገርኩም ፅቡቅ ኣይኮነን። ተቃላሳይ ነበረ እዩ። ቀረባ ግዜ መይቱ you guess it ሳን ፍራንሲስኮ መይቱ ዝሓለፈ ግዜ ተቃላሳይ ነበረ እዩ። ኤኒወይ ደሓር ሲ ዋ ክትጥዕም ገለ ኢሉስ ዋ ወዲ ሓወይ ኢልኒ። ትፋለጡ እዮም ምስ ኣቦይ ቀደም መሳርሕቲ እዮም ነይሮም ሆስፒታል። መርገም ደኣ ከይኮነካ እምበር ኢሉ ተባረኽ ኢሉ። ተቃላሳይ ነበረ እዩ። ሕጂ ዝሰምዖ ተጋደላይ ጀዋን ናይ ቀደም ነበረ እዩ። ሕጂ ሲ እምቧ እንታይ ማለት እዩ ሓሰብኳ ሲ ጥዕምቲ ፀብሒ ጥዕምቲ ፓስታ ኣብሊዕኻና እሞ ግን መርገም ከይኮነካ ኢሉኒ። ምክንያቱ ሰበይቲ ብለካ ኣለኹ ፀርፈካ ኣለኹ ማለት እዩ። ሕጂ ሲ እቲ ዘሎ ሪያሊቲ ንእመነሉ። ከመይ ጌርና ንሕና ክንቅይሮ ግባኣና ጌጋ ምዃኑ ፈሊጥና ክንቁጠበሉ እሞ ማዕረ ማዕሪኡ ክንስጉም ተፈተና ፅቡቅ እዩ። ፀረ ማይ ክገድፈልካ እያ ናትካ ከዓ ክንሰምዕ። ቴንክ ዩ። ወኣነ እውን ከምኡ እየ ዝብል። ኣብ ግዜ ሰውራ እንዲና ተማሂርናዮ ኩሉ እዚ ናይ ወዲ ተባዕታይ ሱፔሪዮሪቲ ሲ ክንጉሕፎ ክንክእል ኣለና። ሱፕሪመሲ the man's world ዝበሃል ነገር ክጠፍእ ኣለዎ። It's a man's world ዝበሃል ነገር ክነጥፍኦ ክንፍትን ኣለና። ኣነ ብዛዕባ ደቂ ኣንስትዮ ክንዛረብ ከለና ሲ ከምዚ ጓኖት ገይርና ምዝራብ ተገደፍናዮ እውን ዝሓሸ ነገር እዩ። ሓቀይ ዶ? ከም ጓና ጌርካ ኣይትዛረብ ነው። ብዛዕባ ደቂ ኣንስትዮ ክትዛረብ ከለኻ ጓልካ፣ ውላድካ፣ ሓፍትኻ፣ ኣዴኻ እያ። ከም ጓኖት ጌርካ ሲ ትዛረበሉ ናይ ደቂ ኣንስትዮ ነው። ከም ሓንቲ ሰብ ጓል ሰብ ከማኻ ጌርካ ረኣዮ። ከምኡ ይኸውን ዘለዎ። ግን ኣብ ኩሉ ሕብረተሰብ ዘሎ ኩሉ ግዜ ሲ እቲ ሜል ሾቪኒዝም የርኢ ይኸውን ነው። እቲ ሜል ሾቪኒዝም ጥራይ ዘሎ እሱ። ኖ ኖ ኣነ ሪቨር ክኸይድ ኣነ ክኸይድ እንተ ደኣ ኮይነ ዘፍርሃኒ ነገር የብለይን። ዝፈፀምክዎ ገበን የብለይን። ድልዱል ኣሜሪካዊ እየ። ምስ ኣሜሪካውያን ኮይነ ኣቱ እየ። ኣነ ፀገም የብለይን። ኦኬ ሪቨር ወላ ሓንቲ ፀገም የብለይን ኣነ። ወላ ሓንቲ ወላ ሓንቲ anytime I can move in። So ብገበን ዝሕተት ሰብ ኣይኮንኩን ኣነ። So ዝኾነ ኮይኑ ከምኡ ገይረ እዩ ዝርእዮ ኣነ። ኖ ቀደም እንዲና ተማሂርናዮ ማይበላ ኣብቲ ግዜ ሰውራ ኣብቲ ግዜ ሰውራ ክብለካ ኣብቲ ግዜ ገድሊ ማለት እየ። ከይፈተና እቲ ማርክስነት ሌኒነት ለጊቡና እንዲ ነይሩ ማይበላ እቲ ማርክስነት ሌኒነት ለጊቡና ነይሩ። ሽዑ ሲ ብዙሕ ሓቂ ማይበላ። That's why እኮ እየ ምሳኹም ክዛረብ ዝፈቱ። ምክንያቱ ኣነ እምኒ ስለ ዘይለዓልኩ ሲ ስለዚ ለጊቡና ነይሩ እቲ ማርክስነት ሌኒነት። ንኢትዮጵያ ክንስዕር ኢልና እኮ ኢና ተማሂርና ነዞም በዓል ደርጊ ነዞም ደርጊ ክንስዕር ኢልና እኮ ኢና ማይበላ እምበር ተማሃርዎ ዝበለና ሰብ የለን። ተኸኸ ኣቢሎምና በቃ። ይህ right to self determination ከምዚ ማለት እዩ፣ ኔሽን ማለት እዚ ማለት እዩ፣ እከለዶ ከምዚ ማለት እዩ። ኩሉ ተማሂርናዮ ሽዑ ከይፈለጥናዮ። እቲ ፋክት ፋክት ብለካ ኣለኹ። ኣነ ንጓል ኣንስተይቲ ከም ሰብ ክርእያ ክጅምር ኣለኒ ብለካ። ቀሊል ኣይኮነን ግን ኣትሊስት ከምኡ ከም ሰብ ክንርእየን ክንክእል ኣለና። እንተ ደኣ ከምኡ እየ ዝብል ዘለኹ። ኣብ ደቂ ተባዕትዮ እውን እኮ ማይበላ ስማዕ እንዶ ከምቲ ንጓል ኣንስተይቲ ቀጠንቲ ማይበላ ኣብ ደቂ ተባዕትዮ እውን ድኹማት ኣለውና። ሓቀይ ዶ? ይል ዝበሉ ናባ እንዲ ክመፃካ ክንዲ ፍርቂ ጓል ኣንስተይቲ ዘይከውን ሰብሲ ስረ ስለ ዝዓጠቐ ሰበይቲ ድማ ብልዕላ ሰብ እውን ኣሎ። ካብ ሰብኣይ ንላዕሊ ዝኾና ደቂ ኣንስትዮ ኣለዋ ያ። ነዚኣቶም እውን ኢኳሊ ክንሪኦም ኣለና። ማይበላ ጸረ ጸረ ማይበላ፣ ከመይ መውዒልኩም? ክወርደልካ ሓንሳብ ጽናሕ። ሕቶ ኣለሃኒ። ንዝዓበየት ጓልካ ሲ ንዝብኢ ሃባ ማለት እንታይ ማለት እያ? ናይ ምስላታት፣ ነቶም ናይ ምስላታት ኣቦታ ኣነ ከምኡ ኣይብልን እየ። ኣነ ንጓለይ ትኹን ወላ ንሓፍተይ ከም ሰብ እየ ዝብለካ ዘለኹ። ንዝኾነ ይኹን ሰብ ኣሕሊፈ ክህብ ኣይደሊን እየ። ኣይምነን እየ ከማን፣ ከምኡ ኣይብልን እየ። I don't say that። ንዝኾነ ይኹን ነገር ኣሕሊፈ ኣይህብን እየ ኣነ፣ ንሓወይ ትኹን ንጓለይ ትኹን። ኖ ኖ፣ እንታይ ማለት እየ ዝብለካ ዘለኹ ሕቶ እዩ እኳ። ንስኻ በሎ እኮ ዝብል ዘለኹ ግን እንታይ ማለት እዩ እየ ዝበሎ። እሞ ኩሉ ሰብ ይመልሱ፣ የቐንየለይ። ንዓይ ዝመስለኒ ወሪደ ጸኒሐ፣ ሶሪ። ኣሕሊፍካ ንህግደፍ ኣታ ሓንሳእ እንዶ ዘሊልካ። ኣሕሊፍካ ንህግደፍ ንዝብኢ ሃባ እዩ። ኣብርሃም ስማዕ፣ ንዛረብ ኣለና ምሽ? ምስ ወዳእና ኣቶ ፕሊዝ። I don't know ዘይመሃር ፍጥረት እዚ። ሕጂ ሲ ኣለኻ ዶክተረ? ንዓይ ኮይና ትስምዓኒ ዕድመ ጓል ኣንስተይቲ ቀልጢፉ ኣብ ውላድ ከይበፅሐት ሓፂር ዕድመ ስለ ዘለዋ ናይ ምውላድ ግዜኣ፣ እሞ እንድሕር ደኣኒ ተማርፅ ኮንካ ከምቲ ናይ ባህሊ ኣቦታትና ከዓኒ ዘሎ እዩ፣ ክወድቕ ዘለዎ ነገር እዩ። ጌጋ እዩ። ኣነ ኣብ ፍቕሪ እየ ዝኣምን እምበር ኣብ ገንዘብ ወይ ኣብ ዓሌት ወይ ኣብ ኣውራጃ እዚ ብዓንዳ ርእሱ ጌጋ ነገር እዩ። ግን ናይ ኣቦታትና ስለ ዝኾነ ከመይ ጌርና ነህስሶ፣ ከመይ ጌርና መረዳእታታት እንዳምፃና ነቲ ባህሊ፣ ክቡር ባህሊ ኣለና እንድዩ፣ ገለገለ ከ ኣሎ ከዓኒ ፈፂሙ ክታይ ክኸውን ዘይደሊ እየ ድብል ዘለኹ። ሕጂ ዝብኢ ሃባ ክብል ከሎ ሕጂ ምስኣ ማይበላ እዚ ብሂል እዚ መኣስ እዩ ተባሂሉ፣ ኣብ ምንታይ ኩነታት እዩ ተባሂሉ ከዓ ግምት እቲ ኢኻ ማለት እዩ። መርዓ ብፍቕሪ መኣስ እዩ ተጀሚሩ እዚአን ዝብላ ሕጂ ኣብ ግምት እቲኻ ትርጉም ናይዛ ኣበሃህላ እዚኣ ሕጂ ዘይነግረካ ኣነ ዋላ ካብ ስድራይ ክነግረካ ዶክተር፣ ኣቦይ ኣብ ሃገረሰብ ተወሊዱ፣ ድሓር ግን ነስመራ መፅዩ ማለት እዩ ክመሃር ገለገለ። ምክንያቱ ስድራ ቤቱ ቀልጢፎም ስለ ዝሞትዎ ምስ ሓፍቱ ተማሂሩ በስመራ ማለት እዩ። ኣደይ ኣብ ሃገረሰብ እያ። ሕጂ ሓቲተዮ፣ መንግስተ ሰማይ ተዋርሶ ሓሊፉ እዩ። ሕጂ ሕጂስ ከመይ፣ ሲሪየስሊ ዝነግረካ ዘለኹ፣ we were friends፣ ከመይ ተራኺብኩም፣ ከመይ ነይሩ ገለ ኢላ ኣዕሊለዮ ማለት እዩ። ከምዛ ዝብለካ ማለት እዩ፣ እዛ ዝበልካ። ሕጂ ግን የለን ከምኡ። ኣነ ከምኡ ይኮንኩ ተመርዐ፣ ዝፈትዋ ዝፈልጣ ዓርከይ ተመርዐ ነው ዜ my first love። Anyway ሕጂ ዋዕ ኢሉኒ ማለት እዩ። ክንደይ ግዜ ተረኣይኹም ዶ ወይ ቅድሚ እንታይ ዝበሃል ገለ መለ ነው፣ ከምዚ ናይ ከተማ ማለት እዩ። ድሓር ኢሉኒ ኖ በቃ ኣነ እቶም ኣሞታተይ ኩለን ነይረን፣ ኣደይ ሽዑ ቁሩብ ዕብይ ምስ በልኩ እያ ሞይታ፣ ግን ኣቦይ ፅቡቅ ገይረ ይፈልጦን እየ። ክመሃር ሓፍተይ መሰምፀትኒ ከነመርዖካ ኢና ኢላትኒ። ካብ ኣስመራ እዩ ዝኸይድ ዘሎ ሕሰቦ። ሕጂ ከመይ ደኣ ክትመርዑኒ ደኣ ገለ መልታት ነው፣ ከነመርዖካ ኢና ከምዛ ኣመሰለ ተባሂሉ ማለት እዩ። ሕጂ ንዓዲ ወሪደ ኢሉ ሓንቲ መዓልቲ ጓል ክስቶ ኢኻ ክትምርዖ ተባሂሉ ተነጊርዎ ማለት እዩ። ሕጂ እቲ ባህሊ እውን ስለ ዝነበረ ካብ ናይ ፍቓድ ወለድኻ እውን ደይምውፃእ ዓይነት እውን ስለ ዝነበረ ኣብቲ ግዜ እቲ፣ ዋ ኣነ ከዓ ኣሞታተይ ዕቤና ሓፍተይ ኣሞታተይ ዕቤናኒ ተማሂረ ገለሲ ካብ ፍቓደን ክወፅእ እውን ክስታይ ኣይነበረን። ዘፍቅራ ጓል እውን ኣብ ኾላብ ከተማ ዕበ እውን ኣይነበረህንን ሆኔስትሊ ኢሉኒ። ወሪዳ ሓንሳእ ርእየያ ጓል ክስቶ እያ ኢሎምኒ፣ ሓንቲ መዓልቲ ርእየያ፣ that's it። ስቕ ኢለ ብምርኣይ ርእየያ፣ ንሳ ከማን ኣይረኣየንን ኢሉ። ንዓኻ the same way ማለት እዩ። ወዲ ባሻይ ኣብርሃ ክትምርዓዊ ተባሂላ ሕራይ ኢላ ተመራዒና ኢሉ። ተመራዒና ደሓር ሓዳርና ወፂና ምስ ከተማ መፂና። ሕጂ ክሪኦ ከለኹ ማለት እዩ ታንጋት ሸሞንተ ቆልዑ ወሊዶም ሸሞንተና ብዓቕሞም ፅቡቕ ኣብዮምና። ስጋዕ ሕጂ ከዓኒ ብሓንቲ ቃል ኪዳን ከዓኒ ተፈልይዋ ነደይ ማለት እዩ። ሕጂ እቲ ግዜ እቲ ዝነበረን ሕጂን ከተነፃፅሮ ኣይትኽእልን ኢኻ። ሕማቕ ጎኒ ኣለዎ፣ ፅቡቕ ጎኒ እውን ኣለዎ። ምክንያቱ ኣብ ሓዳር ተፃሚድካ ንክትነብር ክትፈላለጥ ስለ ዘለካ ተፋሊጥካ ክትምርዖ ኣለካ ዝብል ከዓኒ ይኣምነሉ እየ። ግን ኩሎም ናይ ኣቦታትና ከዓ እሰርሕ ነይሩ እዩ። 90 ፐርሰንት ስኒ ኩልናስ ኣቦታትና እግረ መንገድኻ እታ ሽሙ ደኣ ሰፊሕ እምበሪ ካብዞም ጉራሙራ እንዲ ብዚ ዘበን እዚ ወይ ካብ ታሪክ እውን ማለት እዩ ካብ ሮም ኣምፅኦምሎም ወይ ትራዲሽናል ሜሬጅ ዝበሃል ማለት እዩ። እዞም ሕጂ ብፍቅሪ ተፋቲና ኢሎም ዝማርዓው ማለት እዩ፣ ፍቅሪ ወሎ ዋላ ወዲ ሓው ፍቅሪ፣ እቲ ምፍታሕ ምፍልላይ ሲ ኣበይ ይበዝሕ ኢልካ ትግምት እግረ መንገድኻ? እቲ ፍታሕ ምፍልላይ ኣነ ሕጂ ክገልፀልካ እንድሕር ኮይነ ከም ኒው ጀነሬሽን ክብሎ ደሓን ነብሰይ፣ ምክንያቱ ሲ ዓቢ እውን ኣይኮንኩን ንእሽተይ እውን ኣይኮንኩን። ብናተይ ኤክስፔሪንስ ክሪኦ ከለኹ ሕጂ እቲ ኣብ ወለድና ኣይ ቲንክ ናይ ፍትሕ ጉዳይ ሬር እዩ ብጣዕሚ፣ ኣነ ዝፈልጦ ማለት እዩ። ብጣዕሚ ብቲ ከምኡ ብትራዲሽን ሜሬጅ ዝተመርዓው ሰባት ሲ ሬር እዩ፣ ምክንያቱ ተፅዕኖታት እውን ኣለካ። ተረዲኻኒ? ሓንቲ ነገር ክዕልለካ ኣነ ፐርሰናል ናተይ፣ ደቂ ስድራ ቤትና ንምንታይ እዮም ከምኡ ዝገብሩ እንድሕር ኢልካኒ፣ ኣተዓባብያ ወሳኒ እዩ ኢሎም እዮም ዝኣምኑ ሓዳር። ኖዋደይስ ግን ንሱ ኣይኮነን። ኖዋደይስ ክንሪኦ ከለና ኣብዚ ግዜ ዘሎ ሕጂ እቲ ኣተዓባብያ ገለ ዘይኮነ ዝረአስ ብሕልፊ ብዘለናዮ ዓለም ኢንካማ እዮም ዝሓቱ ንክምርዓዋ ንሓንቲ ሰብ። መብዛሕትኡ ሰብ፣ ናተይ ርእይቶ እዚ፣ ተጋግየ ኣርሙኒ፣ ኢንካም ዘለዋ ኢሎም እዮም ዝሓቱ። ድሓር እቲ ኢንካም ምስ ተወደአ እቲ ሜሬጅ ዳርጋ ከም ገለ እዩ ዝኸውን። ምክንያቱ እቲ መሰረቱ መጀመርያ ብኢንካም እዩ ዝመፅእ ማለት እዩ። ኣብ ናይ ኣቦታትና ድሕር ደኣኒ ነይሩ እኮ እዩ። ስኻ ሕጂ ማይበላ ሓወይ፣ እታ ጋሻ እውን ኣትያ ስለ ዘላ ስኺ ሕብሮ ደልየ ንኣድሚን። እታ ጋሻ ሰገን ኢላ ሪጋ ሒዛ ዘላ ማይክ፣ እታ ጋሻ ሂምቦል እሞ ዕድል ሃብዋ ኢኹም። ኦኬ፣ ክሕብሮም ደልየ ማይበላ፣ ሶሪ። ሽኩራን። ስማዕ ደለኹ? ስማዕ ደለኹ? ኦኬ፣ የቐንየለይ። ጽቡቕ እናተዛረብኩም ዓንቂፈኩም ግን ክኸይድ ስለ ዝደለኹ እየ። ቁሩብ ተኸታቲለ፣ ብጣዕሚ ጽቡቕ ምሸት ወቐንየለይ። ሽኩረን እዞም ኣሕዋተይ ኩልኹም። ሓቂ ብሓቂ ክብረት ዘለዎ ምሸት ኣምሲና። ክቡራት፣ ክቡር ክብረካ መጠን ነብሱ፣ ስራሕ ስረካ መጠን ነብሱ እዩ። ብጣዕሚ ደስ ዝብል ምሸት ኢና ኣምሲና። ሕጂ እውን ትዛረብዎ ዘለኹም ኩሉ ጽቡቕ እዩ። ኣብዚኣ እታ ናይ ዝዓበየት ጓልካ ትብል ቁሩብ ኣካቲዓ ነይራ መሰለኒ፣ ብኣረዳድኣይ ትብል እታ። እንታይ እዩ፣ ዝዓበየት ጓልካ ንዝሃባ ብርግጽ ከምዚ ክገልጽዎ ዝጸንሑ ኩልኹም፣ በዓል ማይበላ ገለ ኩልኹም ክትገልጽዎ ጸኒሕኩም ኢኹም በብመገዱ። ቅሬታ እንታይ ድምፀይ ደኣ ምለሰኒ ኣሎ ኣሎ ድዩ ገለ ዘይተዓጽወ? ኦኬ። እንታይ እዩ ዝዓበየት ጓልካ ንዝብኢ ሃባ ማለት ንዝብኢ ምሃብ ኣይኮነን። እንታይ ደኣ እዩ እታ ጓል ቁሩብ እንድሕሪ ዓብያ፣ ብፍላይ ኣሕዋታ ታሕተዎት ኣሕዋታ እንድሕሪ ልየን እተን ከዓ እንዳጎበዛ መጻ እሞ እቲ መውስቦ ይዘራረግ። እቲ ሰብ ከዓ እንታይ እዩ እቶም ደቂ ኣንስትዮ እቶም ደቂ ተባዕትዮ ከዓ እንታይ እዩ ብንእሽተኣ ከላ ክምርዓዋ እዮም ዝደልዩ። ንምንታይ? በቲ ናቶም ቅዲ ቀይሶም ከዕብይዋ ስለ ዝደልዩ። ኩሉ እሳ ጥራሕ ሰብኣያ ዝበላ፣ ቁኑዕ ሰብኣያ ዝበላ ጥራሕ ወሲዳ ካልእ ሓሳባት ካልእ ነገራት ከይተእቱ ውርሕ እንድሕር ኢላ ቁሩብ ገለ ገለ ተዓራሪ ስለ ዝኾነት ከይጎርሐት ከላ እዮም ክምርዓዋ ዝደልዩ። እንድሕሪ ብርኽ ኢላ እቲ ስቦ ንዓኣ እናጎሰያ ናብተን ታሕተዎት ይኸይድ ማለት እዩ። ናብተን ምንኣሳ ምንኣሳ ናእሽቱ ናእሽቱ ከለዋ እዮም ዝምርዓዋ። ክገርመኩም ኣነ ኣብ ገድሊ ከለኹ ኣብ ከባቢታት ከባቢ ቆሓይን ዛይድ ኮሎምን ክኣቱ እየ። ቆልዑት ተሓዚለን ከለዋ ተሓፅያ እፈልጥ። ብጣዕሚ ዝሕዝን እዩ። ገለ እቲ ካብ ቀደም ካብ ግዜ ጥልያን ሒዞሞን ኣቦታት ንስኻ ተወሊድካ ጓል እንተተመሊሳ ዓዲ ወዲ ተወሊደ ንጓልካ ጓል ተወሊድካ ንወደይ ወዘተ ከምዚ ቃል ዝኣትዉ ኣለዉ። እዚ ጥራሕ ዘይኮነ ግን እቶም ገዛ ብፍላይ ቁሩብ እንጀራ ዘለዎም ከብቲ ገለ ዘለዎም እንድሕር ኮይኖም ቀልጢፎም ይጥመቱ። እታ ቆልዓ ንእሽታ ከላ ይሓፅዋ እሞ ኣብ ጉዕዞ እንታይ ትኸውን፣ ከመይ እንታይ የጋጥማ፣ ዋላ እንታይ ይኸውን እቲ ጉዳይ ካልእ ኮይኑ፣ ንሳ ብምሕፃዮም ገዝሚ ይረኽቡ። ካብቲ ገዛ ገዝሚ ናይ ኣብ ሕፀ ዝኣቱ ገዝሚ ኣሎ፣ ጣዓዉ ገለ ይረኽቡ እሞ በዚ ገይሮም እቲ ሕርሻ እንዳካየዱ ህይወቶም እንታይ እናገበሩ ይነብሩ ማለት እዩ። ክሳብ ንሳ ኣኺላ ናብ መርዓ ትበፅሕ። እቲ መርዓ በቲ እዋን ክሳብ እቲ ቃልሲ ዝነበርናሉ እዋን፣ ድሕሪኡ እቲ ጓል 18 ከይኣኸለት ክትመርዖ ዝብል እቲ ሰውራ ኩሉ ሸነኻት ወሲኑ። ግን ቅድሚ እዚ ከም ስርዓት ቆልዓ ተሓቋቒፋ እናጠበበት ቅርሺ ዝበሃል ወርቂ ነይሩ። ቅርሺ ወርቂ ኣይኮነን፣ ብሩር እዩ፣ ግን ቅርሺ ተባሂሉ ይፅዋዕ። ንዕኡ መትሓዚ ግብር ኣቢሎም ኣብ ክሳዳ ተንጠልጥሎ። ዝኾነት ቆልዓ እንዳረኣኻያ በቲ ወርቂ፣ በቲ ኣብ ክሳዳ ዘሎ ኢኻ ሕፅይቲ ምዃና ትፈልጥ። ኣነ ብጣዕሚ ተገሪመ ዘጋጢመኒ፣ ካብቲ ዘጋጠመኒ እዚ ብጣዕሚ ከዓ ኩሉ ሻዕ ዘሕዝነኒ ጉዳያት ምዃኑ እዩ። ሓንቲ እንታይ ምዃና ዘይትፈልጥ፣ ናይ ህይወታ ዘይትፈልጥ ቆልዓ፣ እዚ ማለት እንታይ እዩ? ወላቶም ኩለን ካልኦት ናእሽቱ ከለዋ ዝሕፀያን ዝምርዓዋን ንሳተን ውሳነ የብለኒ፣ ወለደን ዝገብርዎ እዩ። ወለደን ከዓ በቲ ዝጥዕሞም። እዚ ክዝረብ ከሎ ካብቲ እቲ ህዝብና፣ እቲ ዝሰፍሐ ህዝብና ካብ ከተማታት ወፃኢ ዘሎ እዩ ብሸነኹ። ከምዚ ልምድን ባህልን ድማ ኣለዎ ማለት እዩ። እተን ቆልዑ ቆልዑ ከለዋ ክምርዓዋ እሞ እዛ ጓል ዝዓበየት ጓል፣ እዚ ጓል ካብ ዝሃባ ድሕሪኣ ካልኦት እዩ ዝጥምት ሰብ፣ እሳ ተሪፍ ክትተርፍ ትኽእል እያ። እቲ ናይ ዕድመ ናይ ምላዳ እውን ሓፂር ምዃኑ ዘምፅኦ ሓዉ ወዚ እውን ኣብ ግምት ይኣቱ እዩ። ግን በፂሑ ትተርፍ ገይራ ሓደ ምልክት ትተርፍ ክትምርዖ ኣለዋ ዝብል። ካልኣይ እንታይ እዩ እቲ ንዛረበሉ ዘለና ነጥቢ ከም ሰባት ኣይኮንናን፣ ከም ስርዓት እዩ። ከም ስርዓት፣ እቲ ስርዓታት ከመይ ገይሩ ንጓል ኣንስተይቲ ከም ዝበደላ፣ ጓል ኣንስተይቲ ብዙሕ ቂና ከም ዘይብላ፣ ክብደት ከም ዘይብላ፣ በዚ ባህሊ ሓንቲ ንእሽተይ ጌጋ ተገይራ ከዓኒ ከም ስርዓት ሓንቲ ንእሽትለይ ቆልዓ ገለ እንድሕሪ ገይራ ሓጋይ መሕለፍን ናይ መርዓታት መሕለፍን ኮይና እያ ትሓጊ። ፈትያ ድያ ፈሊጣ ድያ ኣብ ናእሽተን ከለዋ ሓንቲ ከይፈለጣ ዝግበርኦ ጌጋ ሙሉእ ቀውዒ፣ ሙሉእ ጥሪ መድረፍን መሕለፈ ውራያትን ጓይላን ኮይና ትነብር። ስነ ኣእምሮኣዊ ቅትለት ኣብ ርእሲ እታ ጓል ይወርድ ማለት እዩ። እዛ ጓል እዚኣ ኣብታ ሓንቲ ኣብ ህይወታ ዝገበረታ ንእሽተይ ጌጋ ብዘይፍላጥ እውን ንእሽቲ እየን ከለዋ ኣብ ከይጎርሓ ሕማቕ ፅቡቕን ከይፈለጣ ብቐሊሉ ተጋግየን ታሽሙ ዝገበረኦ ህይወተን ሙሉእ ተፈሪደን ርእሰን ደፊአን ከም ቋሕ ከም ዘይብላ ኮይነን ክነብራ ዝግበር ጎስጓስ እዩ። ብሓቂ ብኩሉ ሸነኻቱ ከቢድ እዩ። እሞ እቲ ባህሊ ይኹን በቲ ስርዓት እዩ ዝመፅእ። እቲ መስፍናዊ ስርዓት፣ ስርዓት ኣርባትነት ናይ ዓመፅ ስርዓት እዩ። ኩሉ ከዓ ንጓል ኣንስተይቲ ዝሃስን ዘጥቅዕን እዩ ነይሩ። ከም ሰባት ግን ህዝብና ጥዑም እዩ። እዚ ገለ ከምዚ ገለ ከምዚ ክትብሎ ደቁ ዘይፈልጡ ሰብ የለን። ሕጂ ንጓል ኣንስተይቲ ምንም ባይታ የብላን ጥራሕ ዘይኮነሲ ኣዝዩ እውን ዘጥቅዓ እዩ። ኣደ ኩልና ንፈልጦ፣ ኩልና ንፈልጦ፣ ዋላ ኣብዚ እዋን እዞም ሕጂ ንዛረብ ዘለና ኣብዚ ኣብ ምዕቡል ሃገር፣ ኣብ ምዕቡል ስርዓት፣ ናይቲ ስርዓታት ናይ ፀጋታቱ ተኻፈልቲ ኮይንና ንነብር ኣለና። ኩሉ ዕድላት ረኺብና። እቲ ዓዲ ዘሎ ህዝብና ግን ከመይ ከም ዝነብር ፍሉጥ እዩ። ሕጂ ኣብዚ እንታይ ክብል ዝደሊ፣ ኣደ ክንዲ ምንታይ ንውላዳ ልዕሊ ህይወታ ከም ትርኢ ኩልና ንስሕቶ ኣይኮነን። ኣደ ንውላዳ እያ ተፈጢራ እዩ ዝበሃል። ኣደ እንድሕር ወሊዳ ክልተ ሰለስተ እንድሕር በፂሓ ንነብሳ ጭራሽ ኣይትሓስብን እያ። እቲ ትሓስቦ ንደቃ ጥራሕ እዩ። ደቃ ልዕሊ ህይወታ እያ ትስርዕ። ብሓቂ ኩሉ ወላዲ ከምኡ እዩ። ግን ከዓ እታ ጥብቕ ዝበለት ኣደ ናይ ብሓቂ ኣብ ደቃ ልዕሊ ዝኾነ ይኹን እያ ትስርዕ። ዋላ ኣብ ዝኾነ፣ ዋላ ኣብ እንስሳ ተርኢናዮ እውን እቲ ባህሪ ከምኡ እዩ። ሓንቲ ኣደ ዝኾነት እንስሳ ደቃ ዋጋ ትኸፍለሎም ማለት እዩ። ኣብ ህይወታ ትኸፍለሎም ደቃ ክትከላኸልን ምግቢ ክትጣሽም። እዚ ባህርያዊ እዩ። ሰባት ከዓ ካብዚ ዝማዕበሉ እዮም ማለት እዩ። ግን ምሳና ዝኸይድ ገና ካብ ርእስና ዘይወፀ ሕማም ኣሎ፣ ባህሊ እቲ ምሳና ኣሎ። እሱ ከዓ እንታይ እዩ? ንምሳሌ ሓንቲ ኣደ ብከምዚ ተዕቢ ንደቃ ንፈልጥ ኢና። ኣደስ ኩሉ ነገር ትሓብእ እሞ ሓበላ ዓይኒ ነይትሓብእ፣ ናይ ውላዳ ሓበላ ዓይኒ ጥራሕ እያ ክትሓብእ ዘይትኽእል። ንወዳ ክንዲ ምንታይ ትከላኸለሉ ኣብ ኩሉ ሸነኻቱ፣ እዚ ኩልና ንርድኦ እዩ። ግን ኣነ ኣይተዓዘብኩን ወይ ኣይረኸብኩን በዲኡ ዝምካሕ ወዲ ተባዕታይ። ወላ እታ ኣደ ኮፍ ኢላ ደቃ ሒዛ ኣብ ገዛ ምንም ዘይብላ ንሰብኣያ እናተፀበየት፣ ደሞዝ ወሲዱ እንዳ ስዋ ደምሲ፣ ኣይ እሳ ግን ምስ ደቃ ተዓፂፋ ኣብ ገዛ ተምሲ፣ ዘዕበየቶ ቆልዓ እውን ከይተረፈ በቲ ኣቦኡ ስለ ዝኾነ ኣነ ወዲ ኣይደ፣ ኣነ ወዲ ገለ እናበለ እዩ ዝዓቢ። እዚ ንሕና ሓቂ ንሓዝ እሞ ብትግሃት ንስራሕ እሞ ክንዕወት። ብታእሽም ጌርካ ግን ጎቦ ጌርካ ጎቦ ጌርካ ዝመፅእ ነገር ግን ኣይዕወትን። ጠንቅልዒት ኮንካ ትሸምስ ትምልስ ንስኻ እዩ። ሓደ ሰብኣይ ንሰበይቱ ከም ነብሱ ማዕረ ርእዩ እንተ ደኣ ክትሰርሕን ክትመሃርን ክትዓብን ደልዩ ነብሱ እዩ ዘዕቢ ዘሎ። ክብረቱ እዩ ዘዕቢ ዘሎ። ኣደ ሰሪሓ ተምፅኦ ኣብ መኣዲ ገዛ እዩ፣ ሓዳራ እዩ፣ ደቃ እዩ። እቲ ህይወት ናይቲ ገዛ ይዕንብብ ይምዕብል። ደቆም ነብሶም ከዓ ኣብ ደሓን ደረጃ ይበፅሑ። ተማኺሮም ተላዚቦም ተኸባቢሮም እንድሕር ደኣ ክኸዱ። ስለዚ እዚ ክንገብር ነብስኻ ኣብኡ ክተእቱ ኣለካ። ነብስኻ እዚ ክትፈልጥ ከዓ ነብስኻ ኣብቲ ቦታ ጓል ኣንስተይቲ ክትሰርዓ ኣለካ። ኣነ ጓል ኣንስተይቲ እንተዝኸውን ኣብ ሕብረተሰብና ከድካ፣ ንሕና ኣብ ደገ ኢና ዘለና። ኣብ ደገ ኮይና ክንሪኦ ከለና በዚ ናይ ደገ ክንሪኦ እንተኮይና ካልእ ዓለም ኢና ዘለና፣ ግምት ኢና ዘለና። እዚ ግን ክንብህኮ ኣለና፣ ኣብ ዓድና ክንተኽሎ። እዚ ባህሊ እዚ ዓድና ክንተኽሎ። እዚ ባህሊ እዚ እውን እኮ ከምኡ ነይሮም፣ ካብዚ ንሕና ጨኮኑን ዝኸፍኡን ነይሮም እዮም ዝዓዱ ቀይሮም። እሞ ኣብዚኣ ኣንውሐልኩም። ቃሬታ ብጣዕሚ የመስግን፣ ብጣዕሚ የመስግን። እቲ ቃልሲ ቃልሲ ኩልና እዩ። ምክንያቱ እቲ ፀገም ፀገም ኩልና ስለ ዝኾነ፣ እቲ ወፅዓ ወፅዓ ኩልና ስለ ዝኾነ፣ ናይ ሓደ ወፅዓ ቀሪፍካ፣ ናይ ሓደ ወፅዓ ገዲፍካ ዝፍታሕ ነገር የለን። ሙሉእ ብሙሉእ ነቲ ሽግር ክንፈትሖ ኣለና። ሽግርና ሽግር ሕብረተሰብ፣ ሽግር ደቂ ኣንስትዮ ኣይኮነን። ደቂ ኣንስትዮ ግን ቅድመ ኩናት ክኾና ቀዳምነት ክስርዓ ክነተባብዐን ኣለና። ነቲ ጉዳይ እሳተን ቅድሚት ኮይነን ደው ክብላ። ክብል ምናልባት ኣኒሐልኩም። ሽኩረን ክቡራት ኣሕዋት፣ ክቡራት ሓቂ፣ ክቡራት ተቓለስቲ፣ ክቡራት ደቂ ሃገር፣ ዝዓበኹም ዝነኣስኩም ኣብ ደገ ኣብ ኩሉ ዘለኹም ኣብቲ ሃገርና እውን ምናልባት ብደገ ገለ ዕድላት ይኣቱ እዩ። ንሳቶም እውን ተስፋ ንገብር ዝኸይድ ዘሎ ኣብ ደገ ቃልስን ብመራኸቢ ብዙሓን ዝመሓላለፍ ዘሎ ክከታተሉ ተስፋ ንገብር። ብጣዕሚ የመስግነኩም ወሽኩረን፣ የቐንየለይ። መርሓባ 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 መርሓባ። ስማዕ ኣለኹ ዶ? ናተይ ታራ እያ። ኦኬ ኦኬ ኦኬ። ዲዋይስ ከመይ ቀኒኻ? ደሓን ዶ ቀኒኻ? ኦኬ። ዋል ኣጋጣሚ ኣኼባ ስለ ዝነበረኒ ኣይተኸታተልክዎን። ትምህርትኺ ኣይሰማዕኹን ማለት እዩ ብጭራሽ። ግን ከምቲ ኩሉ ግዜ ንገብሮ ከዓኒ ማለት ፅቡቕ ኣስተምህሮ ሂብኪ ክትኮኒ ተስፋ ገብር። ስለዚ የቐንየልና። ኣብዚ መፂኡ ሓሳቡ ዝገልፅ፣ ሓሳቡ ዘካፍል ንባዕላ ትብዓት እያ። ስለዚስ ነቲ ትብዓትክን ነቲ ኣስተምህሮኽን ክመስግን እደሊ። ንገዛና ከዓ ንሕድሪ ጀጋንና ዋ ኣለ በረከት እዩ ዝበሃል። ከም በቃ መዲብኩም ታሽም ምግባርኩም ከዓ ዓወትን ኣሳልጦን ይምነየልኩም። ጉልበትኩም ይፅናዕ ከዓ ይበሃል ማለት እዩ። ኣነሲ እንታይ እየ ክዛረቡ ሰሚዐ ስኢለ ሕቶ ልዒለ ነይረ ማለት እዩ። ሕጂ እንታይ እዩ እቲ ኣበሃህላሲ እቲ ብሂል ማለት እንድዩ ነቲ ሶሳይቲ ኣብ ተወሰነ ግዜ ህይወት ናይቲ ሶሳይቲ እዩ ዝሕብር ወይ ዝገልፅ ማለት እዩ። ሕጂ እቲ ባህላ መዓስ እዩ ተባሂሉ ኣብ ምንታይ ኩነታት ምፍላጥ ኣገዳሲ ይመስለኒ ማለት እዩ። ሕጂ እንታይ እዩ ዝኸውን? ነቲ ባህላ ካብ ወለዶ ናብ ወለዶ ስለ ዝኸይድ ሕጂ እቲ ኩነታት ተለዊጡ ኣብ ዘይቦትኡ ክትጥቀመሉ ትፍትን እሞ ምናልባት ዘይመልክዑ ዘይትርጉሙ ትሕዞ ኢኻ ማለት እዩ። ኣበሃህላ ከዓ ማለት ሲ ገላፂ እንድዩ። ሕጂ ፊግሬቲቭ ሚኒንግ ኣሎ፣ ብእንግሊዝኛ ፊግሬቲቭ ብሎ ማለት እዩ። ሕጂ ሊትራል ፃልጡ ብፃልጡ ብከሎ ተራ ትርጉሙን እቲ ፊግሬቲቭ ሚኒንግ ዝበሃል ከዓ ገላፂ ትርጉሙን ነንበይኑ እዩ ብዙሕ ግዜ። ሕጂ እንድሕር ደኣ ዘይትፈልጥ ኮንካ እቲ ፃልጣ ትርጉም ትህቦ እሞ ዘይመልዑ ትህቦ ማለት እዩ። መዓስ ከም ተባህለ ኣብ ምንታይ ኩነታት ከም ዝገልፅ ከይፈለጥካ ከዓ ኣብ ዘይቦቱ ትጥቀመሉ እሞ ዘይትርጉም ከዓ ትህቦ ማለት እዩ። ሕጂ ኩሉ ግዜ ባህልና ክንዝክር ከለና እቲ ታሪኹ ከዓ ኣብ ግምት ተእተና ፅቡቅ እዩ ማለት እዩ። ስለዚ ሕጂ እዚኣ ንምሳሌ እዛ ዝዓበየት ጓልካ ንዝብኢ ሃባ ትበሃል ኣበሃላሲ ፊግሬቲቭ ሚኒንግ እዩ ዘለዋ ከምቲ ዝበልኩማ ማለት እዩ። እሱ ከዓ ነቲ ህይወትን ነቲ ናብራን ቀፃልነትን ናይቲ ሕብረተሰብ ዝገልፅ እዩ ማለት እዩ። ሕጂ ምንም ምስ ጓል ኣንስተይቲ ምንኣስ ወይ ተኣሽሙ ዝተሓሓዝ የብሉን ማለት እዩ። ናይ ግድን ከዓ ኣይኮነን። ሕጂ ብትሕቲኣ ንኣሽቱ ስለ ዘለዋ ሲ ነተን ንኣሽቱ ዕድል ክትህብ ተባሂሉ ኣይኮነን ከምኡ ዝበሃል። ዋላ ብትሕቲኣ ኣሕዋት ዘይብላ እውን እንድሕር ዓብያ ከምኡ ይበሃል እዩ ማለት እዩ። እንታይ እሱ ከዓ ከምቲ ማይበላ ዝበሎ ከምኡ እዩ። እቲ ዕድመ እንድሕር ሓሊፉ እቲ ናይ ምውላድ ግዜ ዝተርፍ እመኒ እቲ ህይወት ሰበይቲ ከዓ ክብራ ጓል ኣንስተይቲ ደቃ እዮም። ሕጂ እሱ ንምግላፅ ዝቐርብ ኣበሃህላ እዩ። ሕጂ ምስ ሎሚ ዘለናዮ ክንኣስሮ ይንኽእል ኢና። ምክንያቱ ናይ ሎሚ ብዙሕ መልክዑ ክትሪኦ ትኽእል ኢኻ። ናብራ ህይወት ብዙሕ ተጋላቢጥካ ጓል ኣንስተይቲ ተጋላቢጣ ክትነብር ትኽእል እያ። እቲ ሕብረተሰብ ንባዕሉ ብዙሕ ዕድላት እውን የቕርብ ስለ ዝኾነ ሕጂ ብሰዓት እዚ ከምኡ ክንጥቀመሉ ኣይንኽእልን ኢና። ግን ኣብቲ ዝተባህለሉ ሰዓት ግን ነቲ ህይወት ናይቲ ሕብረተሰብ ስለ ዝገልፅ ብከምኡ ምርድኡ ገዳሲ እዩ። ስለዚ ነዚኣ ኣልዕል ኣቢልካ ከምዚ እንድዩ ምባል ምናልባት ነቲ ባህሊን ነቲ ልቦና ናይ ኣቦታትና ንዕኡ ማለት ዘይመልክዑ ምትሓዝ ኮይኑ ይስማዓኒ ማለት እዩ። ብዙሕ እዚ ጥራይ ኣይኮነን ከዓ ብዙሕ ነገር እዩ። ሕጂ ንኣሽቱ ከለዋ እየን ዝምርዓዋ ነይረን ይበሃል። ሕጂ ኣይኮነን እዚ እውን ቀደም እንድዩ። ሕጂ እቲ ንእሽቶ ኮይና ትምርዖ፣ እቲ ወዲ እውን ንእሽቶ ኮይኑ እዩ ዝምርዖ ማለት እዩ። እዚ ሕጂ ናይ ባዮሎጂ ሕጊ እንድዩ። እታ ጓል ኣንስተይቲ ቀልጢፋ እያ ትጉብዝ ባዮሎጂካሊ ማለት እዩ። እቲ ወዲ ከዓ ናይ ቁሩብ ናይ 2-3 ዓመታት ግዜ ፍልልይ ኣሎ። እቲ ወዲ እውን ባዮሎጂካሊ ስፒኪንግ ማለት እዩ ብሴክሹዋሊቲ እንድሕር ደኣ ክንሪኦ እንድሕር ደኣ ኮይና ህፃን ኮይኑ እዩ ዝምርዖ ንሱ እውን ማለት እዩ። ሕጂ እቲ ፍልልይ ጓል ኣንስተይቲ ንእሽተይ እቲ ሰብኣይ ከዓ ድላዩ ተኣሽሙ ምስ ፈለጠ ገለ ዝበሃል ብዙሕ ተኣሽሙ የብሉን ማለት። ድሓር መርዓ ኣብ ትራዲሽናል ኤሪትራን ሶሳይቲ ናይ ፋሚሊ መርዓ እዩ። ስለዚ እታ ህፃን ዋላ ንእሽተይ እንተተመርዓወት ማለት ኣብቲ ውሽጢ ሕብረተሰብ ምስቲ ቤተሰብ እያ ትዓቢ። ብዙሕ ተኣሽሙ ኣለዎ፣ ብዙሕ ክግለፅ ይከኣል እዩ። ሕጂ ነቲ ዝነበረ ኩነት ትገልፅ ስለ ዝነበረ ሕጂ ኣብ ዘይለዓቲ ኢና እማ ፅቡቅ ነይሩ ክትብል ትኽእል ኢኻ። ሎሚ ካልእ እዩ። ሎሚ ካልእ እዩ። ሕጂ ኦልስኩል ቅሬታ እያ እዚኣ ክትረኣይ። ሕጂ ሎሚ ክትጥቀመሉ ኣይትኽእልን ኢኻ። ሎሚ ካልእ ስለ ዝኾነ ከምቲ ሓፍትና ትብሎ ዝነበረት እውን ካብ ግዜ ሰውራ ጀሚሩ ብመልክዕ ብሕጊ እናበለ ከምዚ ክግበር ከም ዘይግብኦ እውን ተኣሽሙ ተወሲድዎ እዩ። ግን እቲ ህይወት ናይ ሽዑ ሲ ትምህርቲ ይኹን ካልእ ይኹን ብዙሕ ነገር ዘጋላብጥ ኣይነበረን። ድሓር እቲ ሕብረተሰብ ብከምዚ ሕብረተሰብ ፈጢሩ ሲ ቀፃልነት ዘለዎ ሕብረተሰብ ፈጢሩ ኣባና ደረጃ ከመ ንበፂሑ ማለት እዩ። እዚ ሕጂ ዘታተኸ ሕብረተሰብ ፋሚሊ ዝበሃል ጠፊኡ ጥዕና ዘለዎ ማሕበረኮም ከማን ክንሰርሕ ዘይንኽእል ናይ ሕብረተሰብ ተኣሽሙ ዘይብልና ከ ኣለና ማለት እዩ። ተማሂርና ማዕቢልና ገለ ንብል ኩሉ ማለት እዩ። ዳሕራይ ክሓተኩም ንኩልኩም ማለት እዩ፣ ኣብ መንጎ ኣደኹምን ኣቦኹምን ዝነበረ ፍቅሪ ዶ ይሕይልስ ኣብ መንጎ ንስኹምን መፃምድኹምን ዘሎ ፍቅሪ? ኦነስት ኮንኩም መልስዋ። ማለት ኩሉ ሓደ ኣይኮነን ኖ። ፋሚሊ ንባዕሉ ናቱ ነናቱ ተኣሽሙ ኣለዎ እንድዩ ነናቱ ማለት ኩሉ ፋሚሊስ ሓደ እዩ ማለት ኣይኮነን። ሓደ ዋላ ኣብ ሓደ ባህሊ እንተሃለወ ኩሉ ነናቱ ተኣሽሙ ያ ኣሕዋት ኣነ እያ ዩኒቲ ክበኪ እየ ሰገን ሓፍቲ። ዩኒቲ ሕቶ ድዩ ናትካ ዋላ ርእይቶ? ከይከደት ከላ እንድሕር ሕቶ ኣሎ ሕቶ ከይከደ ክኸይድ እየ እኳ ኢላ ነይራ ሰገን። ተረዲእካኒ ኣለኻ ሰገን? ዋይ ኣይነበረትን እኮ ኣብ መንጎ መፅያ ትገልፅ ነይራ እምበር እኮ መደብ እኮ ኣይነበረን እኮ። ኣነ ርእይቶ እየ ዝህብ ዘለኹ። ኦኬ፣ ኣነ እንድዕ ከምዚ ሕቶ ድዩ ርእይቶ ኣነ ኣይነበረትን ኣብ መንጎ መፅያ። ኣነ ኣይሰማዕኹዋን፣ እንታይ ከም ዝበለት እውን ኣይሰማዕኹዋን። ኣብ መንጎ እቶም ካልኦት ዝዛረብዎ ዝነበሩ እየ ከማን ነቲ ንሳ ዝበለቶ እውን ኣይኮነን። ሕጂ ብሓፈሻ ሕጂ ሓፈሻዊ ዝኾነ ባህልን ትርጉሙን እየ ዝገልፅ ዘለኹ ማለት እዩ። ተፋንያ እያ። ገድፈልኩም ይኽእል እየ ማለት እዩ። ብዙሕ ተኣሽሙ የብሉን ማለት እዩ። ግን ኣነ ሓንቲ ሕቶ ነይራትኒ ሰገን ሓፍተ ቅድሚ ምኻድኩም። ሶሪ፣ መጀመርያ ብጣዕሚ ከመስግነኩ። ኣነ ሕጂ እየ ዝኣቱ ዘሎ ካብቶም ኣድሚናት ኣደኖ ከም ደፋኑ ኣይፈለጥኩን። ትዛብ ጥራይ ሰሚዐኪ። ሕጂ እውን ፀረ ኢልኒ ሰገን እያ እታ ጋሻ ነይራ ገለ ኢልኒ። ካብቲ ዝሓለፈስ ሕጂ ኣይኖ ትብልዮ ነበርክ ሰሚዐየ እንዲ ካብቲ ዝሓለፈስ ሎሚ ድሓይሽ ኢልክ ትኣምኒ? ብሕፅር ዝበለ ማለት ትገልፂ ዘላ ወይ ካብዚ ዝሓሸ ክኸውን ኣሎ ኢልክ ትኣምኒ ማለት እዩ። ኣይኖ ሕጂ ጓኒፉ ዘሎ ኣብ ሃገርና ንርኢና ቀደም ሓርበኛታት ተቃለስቲ እንታይ ከም ዝኾና ዊኖ ግን ቁሩብ ካብቲ ዝነበረ ይሓይሽ ኢልክ ዶ ትኣምኒ? እንታይ ክብል ደልየ መሲሉካ፣ እቲ ንሕና ሲ ክመሓየሽ ብዙሕ ክመሓየሽ ወላ እዚ ናይ መርዓ እውን ጓል 18 ከይኣኸለት ከይትምርዖ ሕጊ ወፂኡ ነዚ ክነተግብር እውን ፈቲና። ኣነ ቀዲመ ገሊፀ ነይረ ኣባል ተጋድሎ ሓርነት ኤርትራ እየ። ኣብቲ ግዜ እቲ ግን ኩሉ ብሸነኽ ተጋድሎ ሓርነት ኤርትራ ይኹን ህዝባዊ ግንባር ባህላዊ ምምሕያሻት ይግበር ነይሩ። ከም መሬት ደቂ ኣንስትዮ ክካፈላ፣ ግዜ መርዓ እንተኮይኑ እውን ትሕቲ 18 ዓመት ከይምርዖ፣ ከምኡ እውን እዚ ምክንሻብ ንደቂ ኣንስትዮ ጠጠው ክብል፣ እንታይ እዩ እዚ ናይ ኣብ ገፅካ ምሽላኽ ኣብ መታሕት ገፅካ ጥባሕ ምልክት ናይ ብፍላይ ቢኒ ዓምር ገዚፍ ዝኾነ ጥባሕ እዩ ብቆልዓ ተኣሽሙ ዝገብር ሳዕቤናት ፀገማትን ኣለዎ። እዚ ከምዚታት ዝኣመሰለ ከይተርፍ ብዙሕ ምስ ህዝቢ ብህዝቢ ብምዕጋብ ህዝቢ ክንቀሳቀሰሉ ክኢሉ ህዝቢ ከማን ተቐቢልዎ ዳርጋ ኣብ ግብሪ ክውዕል እናተደረቀሎ እዩ ተጋድሎ ሓርነት ኤርትራ ተሃሪማ ንሱዳን ኣትያ ማለት እዩ። ሕጂ እንታይ ክብል እየ ድደሊ ዘለኹ፣ ሰውራ ባህላዊ ሰውራ ባህላዊ ናይ ባህሊ ምምሕያሽ ቃልሲ እውን ጀሚሩ ነይሩ እዩ። ብህዝባዊ ግንባር ክህሉ ይኽእል እዩ እዚ ነገር እዚ፣ ግን ብመሰረቱ እቲ ህዝቢ ዕግበት እንድሕር ዘይብሉ ወላ እቲ ነገር ብሓይሊ ዝኸውን ነገር የለን። ተሰማሚዑ ውሽጢ ውሽጢ እውን ዝገብሮ ነገር ክህሉ ይኽእል እዩ። እቲ ጉዳይ ናይ ዕግበት እዩ። ብመሰረቱ ኣብ ስርዓት ዕግበት ስለ ዘይብሉ እሞ ብሓፈሽኡ ህዝቢ ኤርትራ ምንታይ ኩነታት ኣሎ ዝብል እዚ እውን ሓደ ኣካል እዩ። ህዝቢ ኤርትራ ሕማቕ እዩ ዘሎ፣ ኩሉ ከዓ ሕማቕ እዩ ዘሎ። ኣነ ቀዲመ እውን ገልፅ ነይረ፣ ሕጊ ስለ ዘየለ፣ ቅዋም ስለ ዘየለ፣ እንተሃልዩ እውን ኣብ ገለ ካልእ ጉራማለ ክህሉ ስለ ዝኽእል እዚ ኣሎ፣ እዚ እዩ ቁኑዕ እዩ ወይ እዚ ክትብሎ ትኽእል ነገር የለን። ኣብ መንጎ ሰብኣይን ሰበይትን እንድሕር ተባኢሶም፣ እታ ሰበይቲ እንድሕር ደኣ ምስቲ እቲ መንግስቲ ህግደፍ ወይ ደሓን ዝምድና እንድሕር ሃልይዋ፣ እታ ሰበይቲ ትዕወት። ሰብኣይ እውን ከምኡ ከምዚ ዓይነት ኣይደለን። ገና ቀደም ቀደም ከምኡ ሰርሑ ነይሮም ንፈልጥ በብሸነኽና ኩሉ እዩ። እዚ ሕጂ ዝዝረብ ዘሎ ሓው ዶክተር መስለኒ፣ እቲ ኣበይ ኩነታትን ከመይ ዝብል እቲ ነገር ኣብሪሀ እየ ካብ መጀመርታ። ኣመፃፅኣ እቲ ዓመፅ፣ ኣበጋግሳ ዓመፃዊ መርሆ ኣብ ልዕሊ ደቂ ኣንስትዮን ከመይነቱን ታሽሙ ከምኡ ሒዝያ ነይራ፣ ግን ከዓ ኣብ ተግባር ኣወዓዕሎ መልክዕን ዳርጋ ከምዚኣ ትጠየላን ስለ ዝኾነ ከመይ መፂእዎ ሰይቲ ኣበይ ናይ ኩነታት ከዓ ብዝኸፍአ መልክዕ ባህልን ካልእን መንፈስን ኣፀጋጊዕካ ንጓል ኣንስተይቲ ዝደቁስ ነገር ከም ዝተገብረን ደቂ ሰባት ከመይ ገይሮም ካብ ክብገሱ ሒዞም ክውለዱ ሒዞም እቲ መሰረታዊ ነገራት የድልዮም። እሱ ከዓ ትረኽቦ ዶ ነይራ ጓል ኣንስተይቲ እዚ ተሓሒዙ ዝመፀ ኣበይ ናይ ኩነታት ንዝብል ኣብቲ ዝያዳ ኣብ መስፍናዊ ስርዓት እዩ። ኣብ መስፍናዊ ስርዓት ጓል ኣንስተይቲ ኣዝያ ተጎዲኣ፣ ኩሉ መሰላታ ተገፊፉ፣ ምንም ምስ ሰብኣይ ትመቃርሖ ነገር ፍፁም የለን። ኣብ መሬት ዘትከለ እዩ ምንጪ ኢኮኖሚ ናይ ህዝቢ። እቲ ህዝቢ ኣብዚ ከዓኒ እቲ መሬት ብመጠኑ ንሓረስቶት ከካፍሎ እንከሎ ንደቂ ኣንስትዮ ግን ምንም ከይሃበ እኳ ደኣ ብልዓክስ ኣብ ግዜ ግላይነት ዝነበረ ካልኣይ ጎይታ ቀዳማይ ጎይታ ተገልግል ነይራ ሓቢራ ምስ ኩሎም። እንደገና ገዛ ምስ ተመለሰት ከዓ ካልኣይ ጎይታ ሰብኣያ፣ ጎይታ ናይ ገዛኣ ሰብኣያ ተገልግል ነይራ። ንሳ ከም ዘለታ ክትቅፅል ገይርዋ። ዝኾነ ሕጂ እቲ ኣብዚ ዘምፅኦ ዘለኹ መዓልቲ ዝርእስቲ እዚ እቲ ዝካየድ ዘሎ ቃልሲ እቲ ዝትከል ስርዓትን ነዚ ኣብ ግምት ኣእትዩ ባህላዊ ቃልሲ፣ ባህላዊ ሰውራ ወይ ከዓ ናይ ምምሕያሽ ባህሊ ቃልሲ ይሓትት እዩ። ብስርዓት ዝመፀ እዩ። ስርዓታት ዝመፀ እዩ ወቕዓ። ስርዓታት ክቕየር ከሎ እውን ነዚ ድማ እንተ ደኣ መሰረት ፍታሕ፣ መሰረታዊ ፍትሒ ከተቕውም ኮንካ ኩሉ ዓመፅ ከተልግስ ኣለካ። ካብኡ ሓሊፉ ግን ዓመፅ እናሃለወ እቲ ቀዳምነት ክስራዕ ዘሎ ድማ ኣዝዩ ዝተዓመፀ ክፋል ሕብረተሰብና ደቂ ኣንስትዮ ከነስተን ፍትሒ ፍትሒ እንተበልና ኣየናይ ፍትሒ ከም ዘለዎ ክንፈልጥ ኣለና፣ ክንተሓጋገዝ ኣለና። ደቂ ተባዕትዮ ደቂ ኣንስትዮ ኣብ ዝትከል ስርዓት ፍትሓዊ፣ ሓቀኛ ፍትሓዊ ስርዓት ንክኸውን ካብ ዝብል እዩ። ኣነ ክሰምዓኩም እየ ነይረ። ሓቅኻትኩም ቁሩብ ከዓ ፀኒሐ፣ ገለገለ ከዓ ክምለስ ዘለዎ ሕቶ ተሰምዓኒ ከዓ ክምለስ ፈቲነ። ብዝተረፈ ግን ብሓቂ ፅቡቅ ፅቡቅ እዩ። ወዲ እቲ ተካይድዎ ክትቀፅልዎ። እንሻላ ብተመሳሳሊ ከምዚ ዓይነት ዕድል ክመፅእ ኣነ ድልውቲ እየ። የቐንየለይ፣ ክብረት ሃበለይ ኩልኩም ኣሕዋተይ፣ ኩልኩም ብፆተይ፣ ኩልኩም ኣዕርክተይ፣ ኩልኩም ሃገራውያን ደቂ ሃገረይ፣ ደቂ ዓደይ። ወሽኩራን፣ ሰላም ለይቲ። ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ክብርቲ ሓፍቲ ሰገን፣ ረበና የዲክ ልዓፍያ፣ ጡል ዑምር። ብጣዕሚ ነመስግነኪ ድማ፣ እንሻላ ረቢ ዕድመን ጥዕናን ሃብኪ። ኣብ ዝኾነ ግዜ ከኣ ኣብዚ ቦታ እዚ ክትመጺ ሞር ዛን ዌልካም፣ ገዛ ገዛኺ። ኦኬ፣ ብጣዕሚ ከኣ ነመስግነኪ ንፈቱ ነዚ ኩሉ ምፍኪዮ ወይ ክትብልዮ ዘምሰኺ ማለት እዩ። የቐንየልና። ታንክስ ሰገን ሓፍቲ። ኦኬ፣ ኦፍ ኮርስ ደቂ ኣንስትዮ ኤርትራውያን ናይ ብሓቂ ብዘይ ቀልዓለም እውን ኣርእየን እየን፣ ቅያ ሰሪሐን እየን ኣብ ቀርኒ ኣፍሪቃ። ንመጀመርያ ኣብ ቀርኒ ኣፍሪቃ መራሕቲ ብርጌድ ወይ ኮይነን ተራእያ ኤርትራውያን እየን ማለት። ወላ ኣብ ኣሜሪካ እኳ ክልኩል እዩ። ኣነ በቲ ዝሪኦስ ኣብ ኣሜሪካ ተደይተጋግየ ዩኒቲ ወላ ጸረ ኣብኡ ትነብሩ ምናልባት ካባይ ንላዕሊ ትፈልጦ። ኣብቲ ወላ ኣብ ናይ ውግእ ክእትዎንስ ሓደ ግዜ እንድዕ ተደይተጋግየ ይከራኸሩ ነይሮም ማለት እዩ፣ ይዛረቡሉ ነይሮም። ግን ደቂ ኣንስትዮ ኤርትራውያን ናይ ብሓቂ ብዙሕ መዓት ቅያ ሰሪሐን እየን። ናይ ብሓቂ ከምኡ እንተበልና ካብ ሓቂ ረሓቕና ማለት እዩ። ከም ኣዴታት ኮይነን ከኣ ደቀን ኣይድርብያ፣ ደቀን ኣሕሊፈን ኣይህባ። ክንደይ ርኢና ኢና። ኣብዛ ተሰዲድናሉ ዘለና ዓዲ ክንደይ ርኢና ኢና። ደቀን ሰንድየን ምስ ደስ ዝበለን ዝኸዳ፣ ግን ደቂ ኣንስትዮ ኤርትራውያን እዚ ንሕበን ኢና ብኣተን። እዚ ተበልና ካብ ሓቂ ረሓቕና ማለት እዩ። ኦኬ፣ ዩኒቲ ሕጂ ተደሊኻ ዩኒቲ ክትሕዛ ትኽእል ኢኻ። ወመዓልም ዩኒቲ፣ ዩኒቲ ኣለኻ ዶ? ዩኒቲ። መርሓባ፣ መርሓባ ቢዋይስ። መርሓባ። ኣነስ ከይከደት ከላ እያ ኢለ እታ ሰበይቲ ሲ ከይደ ገለ ትብል ነይራ እሞ። ኣነ ስቕ ኢለ እምበር ምስቲ ታሽሙ እውን ኣይኮነን። ኦኬ። ማለትሲ እቲ ባህልና ግቡእ ትርጉም ክንህቦ ከዓ ስለ ዘለና ሲ ፐርስፐክቲቭ ማተርስ፣ ኖ? ፐርስፐክቲቭ መዓስ እንታይ ብኸመይ ኣገዳሲ ስለ ዝኾነ ሲ እቲ ካብ ወለዶታት ናብ ወለዶታት ክኸይድ ዝፀንሐ ኣበሃህላ ኩነታት ሲ ኣብ መዓልኡ ክንዳውዓልና ክንሕዞ እንተዘይክኢልና ዘይትርጉሙ ሂብና ምናልባት ባህልና ወይ ታዕሽሙና ክነብል ንኽእል ኢና፣ ክንሃሲ ንኽእል ኢና ዝብል እምነት ስለ ዘለኒ እየ ሕጂ ነቲ ሕና ኢለዮ ማለት እዩ። እቲ ካልእ ግን ምናልባት ካብ ከባቢ ናብ ከባቢ ይፍለ፣ ካብ ቤተሰብ ናብ ቤተሰብ ይፍለ እንድዩ። ማለትሲ ጓል ኣንስተይቲ፣ ኤርትራዊት ጓል ኣንስተይቲ ሲ ሓፍቲ ሲ እንዲ ማለትሲ ከምዚ ከማይ እንድሕር ደኣ ኮንኩም ከምዚ ኣነ ዝፈልጦ ሓፍትኻ ሲ ክብርቲ እያ። ንሓፍቱ ዘይሓልፍ ሰብ የለን ዝብል እምነት እዩ ዘለኒ ኣነ ማለት እዩ። ከምኡ እዩ፣ ከምኡ ማለትሲ ፕሮቴክትድ እያ። ዋላ ሓፍትኻ ዘይኮነሲ ጓል ዓድኻ ከማን ፕሮቴክት ኢኻ ትገብር። ማለት ብዙሕ ታሪክ ክነግር ይኽእል እየ ብዛዕባ እዚ ጉዳይ እዚ ማለት እዩ። ከምኡ ኮይኑ እዩ ዝርዳእኒ ማለት እዩ። ሓር ኢንፋክት ሰብ ብኣሕዋቶም ዝፍክሩ ብዙሓት እዮም ማለት እዩ። ሰገን እንድያ እዛ መፅያ ዝነበረት ሕጂ ሰገን ሓፍትኻ እንድሕር ኮይና ሓው ሰገን ትብል ገለ ኖ ሕጂ ኣብኣ እንድሕር በፂሓ ከዓ በቃ ታሽሚያ ትኸውን። ከምኡ እዩ ሕጂ ሲ ሓፍትስ ፍሉይ ቦታ ኣብ ናይ ቤተሰብ ዘለዋ ኮይኑ ይስማዓኒ ብዝፈልጦ ማለት እዩ። ድሓር ሕብረተሰባት ከዓኒ ሕግታት እንድሕር ንጓል ኣንስተይቲ ሲ መሰል ዝሕሉ ሕግታት ከዓ ነይሮምና እዮም ማለት እዩ። ኣነ ዝፈልጦ ሕጊ ትራዲሽናል ካስተመሪ ሎው ናይ ኤርትራ ኣነ ዝፈልጦ ንጓል ኣንስተይቲ ብጣዕሚ ዝሕሉ መሰል ጓል ኣንስተይቲ ዝሕሉ ሕጊ እውን ነይርዎ እዩ እዚ ሕብረተሰብ ኤርትራ ማለት እዩ። ካብ ከባቢ ናብ ከባቢ ክፍለ ይኽእል፣ ፍልጥ እዩ። ግን ብሓፈሽኡ እቲ ጓል ኣንስተይቲ ሲ ኣብ ኤርትራስ ተኣሽሙ እያ ነይራ ክትብሉ ናይ ትኽእልን ኢኻ ብሓፈሽኡ ማለት እዩ። ሕጂ እቲ ናይ ስራሕ ምክፍፋል ከዓኒ ምናልባት ተባህለ ዘይፍልጥ ሰብ እንተዘይኮይኑ ሰብኣይ ናይ በረኻ ሰበይቲ ናይ ገዛ ማናጅመንት እዩ። ሕጂ ብገዛ ማናጅ ትገብር ነቲ ብገዛ ትገብሮ ትርጉም ዘይትህብ እንድሕር ኮንካ ናትካ ሕመቕ እዩ ወይ ከዓ ናይቲ ሰብ እንተዘይኮይኑ እቲ ናይ ስራሕ ምክፍፋል ሲ ነታ ፋሚሊ ጥዕና ዝህብን ቀፃልነትን ዘረጋግፅ እዩ ማለት እዩ። ሕጂ ናይ ሰብ ባህሪ መቸም ባህሪ ይፈላለ ስለ ዝኾነ ዓማፅ ሰብኣይ ክህሉ ተኣሽሙ ክህሉ ክእል እዩ። ዝኾነ ዶክተር እስኻ ኢልካስ ነይሩ ኢልካ ኣነ ኖ ኣነ መዓስ እዩ ነይሩ ይፈለጥኩን። ምናልባት ንሕና ይርከብናሉ ንኾን እምበር ብዙሕ ኣብቲ ናይ ክብረት ንደቂ ኣንስትዮ ገለስ ኢንጀነራል ዋላ በል ዋላ መታሕት በል ብዙሕ ሕሳይ ኣይነበረን፣ ውፅዐ ነይሩ እዩ ኣብ መንጎ ደቂ ኣንስትዮ ብለካ። እንድዒ ገለ ሕግታት ነይሩ ኢልካ እሞ ኣደኖ እሱ ከመይ ነይሩ ማለት እዩ? ደይርከብኩሉ ከምኡ እንደ ዝብል ዘለኹ ካብ ከባቢ ናብ ከባቢ ክፈላለ ክእል እዩ፣ ግን ኣነ ዝፈልጦ ሕጊ ግን መሰል ደቂ ኣንስትዮ ዝከላኸል ዝጣበቕ ሕጊ እየ ዝፈልጥ ኣነ ማለት እዩ። ስለዚስ እቲ ደረጃ ናይቲ ሕብረተሰብ ምዕባለ ኣሎ እንድዩ። ሕጂ እቲ ወፅዓ ትብሎስ እንታይ እዩ? ሕጂ ንኣሽትኦም ከለዋ እየን ዝምርዓዋ። ወፅዓ እንድሕር ሓሲብካዮ እዚ ሕጂ እቲ ደረጃ ምዕባለ ናይቲ ሕብረተሰብ ኦቨርኦል ናይቲ ሕብረተሰብ ኩነታት ኢኻ ሕጂ ግምት ክትእቱ ዘለካ ማለት እዩ። ጓል 14 15 ምምርዓው ንእሽተይ ክበሃል ይከኣል ይኸውን ማለት እዩ። ትወዲ እውን ከምኡ እዩ። ወዲ 17 16 18 እዩ ዝምርዖ ማለት እዩ። ሕጂ ፅቕጠት ናይ ሰብኣይ እዩ ክትብሎ ኣይትኽእልን ኢኻ። ብዛዕባ ናይ መሬት ብዙሕ ግዜ ዝጥቀስ ማለት ኣነ ዛዕባ ኩሉ ግን እቲ ሕጂ እዚ ጓል ኣንስተይቲ ተመርዓ ናብ እንዳ ሰብኣይ እያ ትኸይድ። ሕጂ ንምንታይ ሰብኣይ ተመርዒኡ ናብ እንዳ ሰበይቱ ዘይኸይድ ክንብል ንኽእል ኢና። ግቡእ ማለት ሲ ተኣሽሙ እዩ እዚ ከዓኒ ክበሃል ይከኣል እዩ ማለት ግን እቲ ዝፀንሐ ኣባታዊ ስርዓት ዝበሃል ምናልባት ብኡ እንድሕር ኮይኑ ማለት እዩ። ሓዲኦም ናብ ሓዲኡ ክኸዱ ኤኒወይ ማለት ሲ ብሓደ ክነብሩ እንድሕር ኮይኖም ሲ ኣብ ሓደ ቦታ ሴትል ክገብሩ ኣለዎም ማለት እዩ። ወይ እታ ሰበይቲ ትኸዶ ወይ ሰብኣይ ክኸዶ ክእል እዩ። ሕጂ ንምንታይ እያ ሰበይቲ ትኸዶ ሰብኣይ ዘይኸዳ ክንብል ንኽእል ንኸውን። ቅቡል እዩ። ከምኡ እንተዝኸውን እውን ኣነ እንታይ ፀገም ኣለኒ ማለት እዩ። ግን ስለምንታይ ከምኡ ኮይኑ ገዲፍና ናብ እንዳ ሰብኣያ እንድሕር ትኸይድ ኮይና ነቲ መሬት ተሰኪማቶ ክትከይድ ኣይትኽእልን እያ። ስለዚ መሬት ሰብኣያ ካብ ኣቦኡ ማለት ካብ ከባቢ ናብ ከባቢ ይፈላለ እዩ። ዴሳ እንድሕር ኮይኑ ኩሉ ሓደ እዩ። ስለዚ እታ ፋሚሊ እያ ትካፈል መሬት ናይቲ ዓዲ። ሰብኣይ ሰበይቲ ትብሎን ኢኻ። እንድሕር ተፈላለዮም ከማን ፍርቂ መሬታ ትወስድ እያ። ንበይና እንድሕር ኮይና ትወስድ እያ። ኣብቲ ዴሳ ዘሎ ዋላ ኣብቲ ፅልሚ ንባዕሉ ሲ ሕጂ እንዳ ሰብኣያ ስለ ትኸይድ መሬት ተሰኪማ ክትከይድ ኣይትኽእል። ግን ኣክንዲ መሬት ትግዘም እያ። እቲ ገዝሚ ሕጂ ገዝሚ ክግበር የብሉን ገለ ዝበሃል ምናልባት መልክዑ እምበር እቲ ገዝሚ እኮ ንዓኣ መንበሪኣ እዩ እኮ። ስለዚ እንዳቦኣ ንዓኣ መንበሪኣ ናብራ መግበሪ እዮም ዝህብዋ። ከብቲ ይኹና ካልእ ይኹን ካልእ ይኹን ማለት እዩ። እቲ ሰብኣይ ከዓኒ መሬት ናይ ኣቦኡ ሕጁ ብሓባር ኮይኖም ናብርኦም ይገብሩ ማለት እዩ። ሕጂ ተፋቲሓ ንምሳሌ እንድሕር ተፈላለያ እንዳቦኣ እንድሕር ተመሊሳ ልክዕ ከም ኣሕዋታ መሬት ትወስድ። ኣነ ዝዓበኹሉ ዝፈልጦ ማለት እዩ። ብዙሕ ነገር ኣሎ ናይ ውሽጢ ናይ ምምሕዳር ሰበይቲ ማለት ኣካላዊ ብቕዓት ምናልባት እንድሕር ኮይና ንዛረብ ናይ ሰብኣይ ናይ ሰበይትን ባዮሎጂካል እዩ ማለት ሰብኣይ ሓያል ክኸውን ይኽእል ማለት ፊዚካል ተኣሽሙ እንድሕር ንዛረብ ኮይና ማለት እዩ። እሞ ሃርም ዋቃዕ እንድሕር ኮይኑ ሜይቢ እዞም ከምኡ ገሮም ዝሃርሙ ሰብኡት ክህልዉ ይኽእሉ እዮም፣ ዓሹ ክኾኑ ማለት እዩ። እምበር ሰበይቲ ደቅኻ ኣይትሃርምን ማለት እዩ። ኩሉ ከዓ ሰብኣይ ይሃርም ማለት ኣይኮነን። ግን እቲ ከምኡ እንድሕር ኣጋጢምን እቲ ሕጊ ዋሓስ ይገብር እዩ። ሰበይቲ ምስ ሰብኣያ እንድሕር ሰብኣይ ሻሞ ተቋይቋ እሞ ሰብኣይ ሃርማ እንድሕር ደልዩ ውሻጠ እያ ትኣቱ። ኣብ ውሻጠ ኣትዩ ዝሃርም ሰብኣይ የለን። ኣብ ውሻጠስ ኣቲኻ እንድሕር ሃሪምካ በቃ እቲ ሕብረተሰብ እዩ በቃ ጉሕፈካ፣ በቃ ሰብ ኣይኮንካ። ስለዚ ኣብኣ ብሕጊ ከዓኒ ብሕጊ እንድሕር ውሻጠ ኣቲኻ እንድሕር ሃሪምካ እስኻ ኢኻ ትቕፃዕ ማለት እዩ። እቲ ብሕጊ ሕጊ ዳንየካ እዩ ማለት እዩ። እንድሕር ምናልባት ኣይ ማለት እዩ፣ ኣብ ሰበይትኻ እንድሕር ዘይሃበትካ መሶብ ኣቲኻ ቆርሽካ ኣይትበልዕን ኢኻ። ሕጂ እንድሕር ሰበይትኻ ምግቢ ዘይሃበትካ ዘየብላዕትካ ክትከሳ ትኽእል ኢኻ። ኣብ ሕጊ ትኸሳ፣ እንዳ ዳኛ ትኸሳ፣ ትቕፃዕ ኣሎ ሕጊ ንዕኡ ዝምልከት። በቲ ናይ ቀደም 12 ቅርሺ ድዩ ገለ ትኸፍል እታ ሰበይቲ፣ መን ይኸፍሎ ግን ሕጊ ከም ዝነበረ እየ ዝነግረኩም ዘለኹ። ስለዚ እዚ ንኩሉ ተኣሽም ዝገብር ነይሩ እዩ ማለት እዩ። ነቲ ሕብረተሰብ ከመሓድር ዝኽእል ነይሩ እዩ ማለት እዩ። ስለዚ ናይ ብልቢ ከዓ ኣነ ክነግረኩም ድሕር ኮይነ ካብዚ ናይ ሎሚ ተፋቂርና ፍቅሪ ዶ ገለ ዝበሃል እቶም ከይተፋለጡ ተማሪዖም ናብራ ዝገበሩ ዝዘመዱ ኣብ መንጎኦም ዘሎ ፍቅሪ ናይ ብሓቂ ፍቅሪ ይተርር ዝብል እምነት ኣለና። ስለዚ ሲ እቲ ሕብረተሰብ ሲ ከምኡ እዩ። ሕጂ ጥር ኢልና እቲ ሕብረተሰብ ደረጃ ምዕባለ ኣሎ፣ ትምህርቲ ነበረን፣ ካልእ ካብ ዓዲ ወፂኻ ከተማ ከይድካ ክሰርሓሉ ካልእ ናይ መነባብሮ ንገለ ዝኸውን ነገር ኣይነበረን። ሕጂ እቲ ሕብረተሰብ ሲ ብከምኡ እዩ ይነብር ነይሩ ኖ። ድሓር እቲ ሕብረተሰብ ከዓኒ ካብ ጀነሬሽን ናብ ጀነሬሽን እንዳፈጠረ ብሕግን ስርዓትን ተመሓዲሩ ክሳብ ሕጂ ቀፂሉ ማለት እዩ። እዚ ሕጂ ዘለኸ ንሕና ፈሊጥና ተባሂልና ሕብረተሰብ የለ ቤተሰብ የለ ሕምትኽትኽ ኢሉ ፋሕ ኢሉ እኒሀለ። ስለዚ ሲ እቲ ናይ ኤርትራ ሕብረተሰብ ሲ ማለት ሲ እቲ ወፅዓ ጓል ኣንስተይቲ ይርዳእኒ እንድዩ ብሓፈሽ ይበሃላ፣ ግን ስፐሲፊክ ኮይና ክንዛረብ እንድሕር ደኣ ኮይና ኮንቴክስት ማለት ሲ ጌርና እንተተዛረብና ዝያዳ ክንረዳዳእ ንኽእል፣ ዝያዳ ትርጉም ይህልዎ ይኽእል። ብጥሪኡ ጓል ኣንስተይቲ መሬት ኣይትወስድን እያ ኢልና እንድሕር ደኣ እዚ ከም ወፅዓ እንድሕር ሓስቦ ኮይና ኣበይ ቦታ መዓስ ብኸመይ መገዲ ዝብል ሕቶ ኣብ ግምት ክነእትዎ ማለት እዩ። It will not make any difference። ሰብኣይ ከም እንዳ ሰበይቱ ይኸይድ ነይሩ ተዝኸውን መሬት ናይ ሰበይቲ እዩ ዝወስድ። ምክንያቱ መሬት ተሰኪምካ ኣይትኽእልን ኢኻ። ስለዚ ሲ ቀረባ ዓዲ ክኸውን ይኽእል ከምኡ ገለ፣ ግን እቲ ተኣሽሙ ከዓ ከምኡ ይኮነ ናሰብ። ሕጂ ኢንፋክት ሕጂ ጓል ኣንስተይቲ መሬት ክትወስድ እያ ተባሂላ ሕጂ መዓት ኮንፊውዥን፣ መዓት ኮንፊውዥን እዩ ተፈጢሩ ዘሎ። ማለት እቲ ናብራ ምስ ገበሩ ኣብቲ ሶሳይቲ ሕጂ ፈጢርዎ ዘሎ እዚ ተኣሽሙ፣ ምክንያቱ ብጥሪኡ ከምኡ ስለ ዝተባሃለ ማለት እዩ፣ ቀጥዒ ክወፆ ክእል እዩ ማለት እዩ። ስለዚ ሲ እቲ ተኣኻ ትብሎ ትጋባብ equal distribution of resources እንድሕር ደኣ ኮይኑ ሲ ከም እታ ናብራ ሰብኣይ ሰበይቲ ምስ ተመርዓው ሲ ከም ሓንቲ ፋሚሊ እንድሕር ደኣ ወሲድካ እታ ፋሚሊ ከመይ ገይራ ፀጋታት ናይቲ ሃገር ካብኡ ትካፈል ዝብል ሕቶ ንዕኡ ማእከል ጌርካ ናይ ፀጋታት ምምራቕ ስቕ ኢሉ ፍኑው ዝኾነ ነገር ተኣሽሙ ምግባር ካብዚ እዩ ዝብገስ ማለት እዩ። ጓል ኣንስተይቲ እኮ መሬት ኣይትወስድ ነራ፣ ይግባእ መሬት ትወስድ ተባሂሉ ብኸመይ መገዲ እንታይ እዩ ዝፀንሐ ብኸመይ ይመሓደር ገለ ምንም ነገር ዘይብሉ መዓት ኮንፊውዥን እዩ ዘሎ ሕጂ በዚ ዝተላዕለ ማለት እዩ። ስለዚ ኩሉ ኤርትራ ከዓ ሓደ እዩ ክንብል ኣይንኽእል ኢና። ንኩሉ ይኮንኩን ወኪለ ዝዛረብ ዘለኹ። ኣነ ዝዓበኹሉ ከባቢ ግን እቲ መሬት ፅልሚ እዩ ነይሩ። ጓል ኣንስተይቲ ከዓኒ ተመሪዓ ናብ እንዳ ሰብኣያ ትኸይድ፣ ክትከይድ ከላ ገዝሚ መንበሪኣ ናብራ ትሰርሓሉ ማለት ተጣጥሓሉ ይወሃባ። እቶም መወዳት ከዓኒ ነተን ተረፋ መሬት ይማቐልወን። ከም ኣጋጣሚ ኮይኑ እንድሕር ደኣ ተፋቲሓ ዓዳ እንዳባ እንድሕር ተመሊሻ ከም ኣሕዋታ መሬት ትወስድ እያ። ከምኡ እዩ እቲ ጋባብ ነይሩ ማለት እዩ። ስለዚ ማለት ሲ ጥንቃቐ ዘድልዮ ነገር ኣሎ እዩ። እዚ ኣልዒልና ክንዛረብ ከለና ሲ ኣነ እንታይ ዝብል ዘለኹ እቲ ፐርስፔክቲቭ መዓስ ብኸመይ ኣብ ምንታይ ኮነ እቲ ኮንቴክስት ኢምፖርታንት እየ ክብል ደልየ ጥራይ እምበር ስፒት ኣይኮንኩን ዝገብር ዘለኹ ብሓፈሽኡ። ግን ከምኡ ኮይኑ ይርድኣኒ ክብል ደልየ። ናይ ዝተፈላለየ ከባቢታት ሕግታት ከዓ ምፅናዕ የድሊ እዩ። ከመይ ከመይ ገለ ካብ ዝል ኢልና ናብቲ ኣሽሙ ንኣቱ ማለት እዩ። የቐነይ ብዋይስ። ክስ ዩኒቲ። ኦኬ፣ ሓኮት ዶክተር ሰላም ብራባት was is that right to Ponce River brother just ask. Yeah, you are okay, okay. ስኻ ካልኣይ ሽም ሒዝካ፣ ንስኻ ባዕልኻ ሪቨር እንታይ ኢልካ ጽሒፍካ? ኦኬ፣ ስማዕ፣ እንታይ ኢልካ ጽሒፍካ? እንታይ ኢልካ ከም ጸሓፍካ ትፈልጥ ኢኻ። ንስኻ ኸኣ ሪቨር ኢኻ። ተሰጒግካ ብኻልእ ሽም መጺኻ። ኦኬ፣ ንመን እዚ ምቅጣር ግደፉ ኢኹም። ሳላ እዚ ሓድሽ ሲስተም ሰብ ኩሉ እያ ትፈልጥ ሕጂ። ሕራይ እንታይ ኢልካ ጽሒፍካ ረእዮ፣ እንታይ ኢልካ ከም ጸሓፍካ ትፈልጥ፣ ኣነ ይነግረካን። ከረን ኣለኻ ዶ? ከረን 77፣ ከረን 77። ኦኬ፣ መን እዩ እንተ ኣሮ፣ እስኻ እንታይ ከም ዝበልካ ትፈልጥ ኢኻ። ኣይ ክደግሞ እዩ፣ ካብ በሃሊ እዩ ደጋሚ እዩ ዝበሃል ኣሎ። እንታይ ክትብል ጸኒሕካ? ንበዓል ክበካ እያ ከረን ክቡር ሓው። ንበዓል ፎዝያ ክትምጉሰን ጸኒሕካ። ግን እዛ ሰበይቲ እዚኣ ግን ክትጸርፋ ጸኒሕካ፣ ጸሪፍካ እያ። ሓቀይ? ንፎዝያ ንመናኻ ትብላ፣ እታ ሓንቲ ዘላ ናይ ደቂ ኣንስትዮ መራሒት ዘላ፣ ሽመ ረሲዐያ። ኤንወይ፣ ንዓተን ክትምጉሰን ጸኒሕካ፣ ነዛ ሰበይቲ ግን ክትጸርፋ ጸኒሕካ። ቀጣፊ። ኣነ ምጽራፍ ኣይፈቱን፣ ግን ጠባይ ግበሩ። ናባኻ ወደይ ከረን፣ ከረን 77 ኣለኻ ዶ ከረን? ከረን ናባኻ። ኦኬ፣ ኣቤዋይስ፣ እዋ፣ እታ ሓንተይ፣ ምሉእ ምሉእ እኳ ኣይተኸታተልኩን፣ እቲ ሕቶን፣ ግን ሓንሳ ሓቲተያ ነይረ፣ ምሉእ ብታ ክካታዕ ዕድል ኣይነበረንን፣ ኣብ ስራሕ ዘለወ ኣርእስቲ። ግን እዛ እንተ ካብቲ ናይ ሕቶ ናይ ደቂ ኣንስትዮ ከተቕርብ ከላ፣ ሕጂ ንረዳዳ ኢና መስለኒ። ኣገስ ብሓፈሻዊ ነጥቢ፣ ትብሎ ነጥቢ ርዱእ እዩ። ኩላህና ደቂ ኣንስትዮ ይኹን ደቂ ተባዕትዮ ንቃለሰሉ ጉዳይ እዩ። ማዕረ ክንከውን ማዕረ ኢና ከዓኒ። ምኽንያቱ ደቂ ኣንስትዮ ብሓቂ ኣሪረን እየን። ሕጂ ንድሕሪት ንምለሰሉ ምኽንያት ከ የለን። ከም ሕብረተሰብ፣ ካልእ ሕብረተሰብ ከዓ ንርኢ ኣለና። ግን ኣብቲ መግለፂያ ኣብ ፍፁምነት ሕብረተሰብ ኩነነ ኮይኑ ተሰሚዑኒ ኣነ። ብፍላይ ከዓ ነዚ ሕጂ ዘሎ ሕብረተሰብ ማለት ናይ ቀደም ሓደ ኣይነበርናዮን፣ ዋላ እንተነበርናዮ እውን ብሕማቕ መገዲ ኣብ ደቂ ኣንስትዮ ዘለዎ ወፅዓ፣ ምስላታትን ገለን እቱ ሕጂ ይሰርሕ ኣሎ ድዩ ኣየሎን? ዋላ ንዑ ክሳብ ክገብሮ ይከኣል፣ ሪግረት ክገብሮ ይከኣለትን። ዋላ ዘጋ ንሕናሲ ምስላ ናይ ሰበይቲ ሳልስቲ ምዕራይ መልሲ ዝብል መልሲ፣ ሸን ሓደን መልስታት ኢና ንፈልጥ ነርና። ብኡ ንኸይድ ኣለና ዶ? እና የለን፣ ከምኡ ዝበሃል ነገር የለን። ሕጂ ኣብዚ እዋን እዚ ኣነ ዓዲ ዓዲ ከይደ ከም ንሳተሎ ዓዲ ዓዲ ከይደ ይፈልጥ እየ፣ ገለ ዝበለኒ ዓዲ ዓዲ ከይደ ይፈልጥ እየ። ዓድታት እውን ኣይፈልጥን እየ፣ ብዙሕ ዝፈልጦ ነገር የብለይ። ግን ኣብቲ ገድሊ ነርና ኢና። ኣብቲ ገድሊ ዓብዪ ለውጢ፣ ዓብዪ ዝላይ ገይሩ ኣብ ናይ ደቂ ኣንስትዮ ምቅያር ምምፃእ። ኣብ ገድሊ፣ ውሽጢ ገድሊ ጥራይ ዘይኮነ፣ ዋላ ኣብቲ ሕብረተሰብ እቲ ሓራ ዘውፀናዮ ቦታ ለዊጥናን ተለዊጡን ህዝቢ ኣብ ሕቶ ናይ ደቂ ኣንስትዮ ዘለዎ ኣረዳድኣ መጠናዊ ለውጢ ኣምፂኡ እዩ። ፍፁም ለውጢ ኣምፂኡ ክትብል ኣይትኽእልን እያ፣ ፍፁም እኳ ዝበሃል ነገር የለን። ግን ዓብዪ ለውጢ እውን መፂኡ ክትብል ኣይትኽእልን እያ፣ መጠናዊ ለውጢ ግን ኣምፂኡ እዩ። እቲ ሕጊ ንሕና ተቐቢልና ኢና። ሕጂ ከም ኣተሓሳስባ እቲ ሕቶ ናይ ደቂ ኣንስትዮ ናይ መሬት ምሓዝ ወይ ብወዲ ወይ ከዓ ብጓል ብሓዲኡ ምሓዝ ነገር መንግስቲ ኤርትራ ተግብሮ ኣይተግብሮ፣ እቲ ሕጊ ተግብር ኣይተግብር፣ እቲ ሕጊ ከም ዝወፀ መጠን ግን እቲ ሕብረተሰብ ተቐቢልዎ እዩ። ኣነ ተቐቢለዮ፣ ከማይ ዝኣመሰሉ ደቂ ተባዕትዮ ኩላቶም ተቐቢሎሞ፣ ኩላቶም። ኣነ ከምቲ ዝበልኩ ዓንደይ ክልተ ደቂ ኣንስትዮ ኣቦ ሰበይቲ ኣደይ ከዓ ኣዕቢሃኒ እያ። ነዚኣተን ወይ ከዓ ኣሕዋት ከዓ ኣለዋኒ ደቂ ኣንስትዮ፣ ኣንፃረን ክኸይድ ኣይክእልን እየ። ኣነ ኢንፋክት ሕጉስ እየ ከምኡ ምዃኑ። ኣነሲ ዝፍለየሉ ምኽንያት ካብ ደቂ ኣንስትዮ የብለይን። ካብኣን ንላዕሊ ኣበርክቶ የብለይን። ሕጂ ከዓ ኣብ ዕዙዝ ደቂ ኣንስትዮ ተራ ዘበርክታሉ ሕብረተሰብ ኣለኹ። ንዑ እናረኣኹ ዓይነይ ከንቁር ኣይክእልን እየ፣ ዓይነይ ክሓብእ ኣይክእልን እየ፣ ክሽፍኖ ኣይክእልን እየ። ሕጂ ግን እቲ ዝዓበየ ነገር ዝሪኦ ኤርትራውያን ብብዝሒ ኣብ ደገ ይርኢ፣ ኣብ ውሽጢ ዓዲ እውን እንተኾነ ይርኢ። ተለዊጡ ድዩ ኣይተለወጠን? ሕብረተሰብና ተለዊጡ ፈረቓን እዩ። እቲ ምክፍፋል ናይ ስራሕ ዝበለ ሕጂ ንኣብነት ካብ ሕቶ ኣቕሪበላ ነይረ። እቲ ናይ ምፍልላይ ዘይኮነ ወይ ዲስክሪሚኔሽን ዘይኮነ፣ እቲ ስራሕ ብሓባር ዝበሃል እንታይ እዩ? ምክፍፋል ናይ ስራሕ ዝበሃል እንታይ እዩ? ሰበይቲ ኣብ ገዛ ጥራይ ተወሲና ትነብር ኢላኒ። ሰብኣይ ካብ ደገ ጥራይ ተወሲኑ ዝነብር። እዚ ሲ ገና ድስኩመን እና ከምኡ ይገብረኒ። ቀዳምነት እቲ ተፈጥሮና ክንርስዖ የብልናን። ባህርያዊ ትዕድልትና ክንርስዖ የብልናን። ጓል ኣንስተይቲ ወላድ እያ። ኣደኻ የዕብያ፣ ነርቸር እያ። ኣደይ ኣብያሃኒ፣ ኣደይ በረኻ ትወፅእ ነይራ ትኾን፣ ኣነ ብፅቡቅ ክሓኩን ዕድል ዘለኒ ውሱን እዩ ማለት እዩ፣ ድሩት እዩ ንኩላህና ከዓኒ። ስለዚ ኣዴታትና ኣብ ደገ ክፀንሓ፣ ኣብ ውሽጢ ገዘን ክፀንሓ፣ ኣዴታት ክኾና፣ እዚ ባህርያዊ ትዕድልቲ እዩ። ተፀንሓ ምንም ነገር ኣይኮነን። ግን እቲ ምስ ግዜ ዝመፅእ ኸዓ ኣነ ሰሪሐ ስለ ዘምፃኹ ኣደይ እቲ ዝሰሪሐ ዘምፃኽዎ ነደይ ንሰበይተይ ከረክባ፣ ሰበይተይ ማዕረ ክትማቐሎ፣ ኣነ እውን ምስኣ ማዕረ ክማቐል፣ እቲ ተሓሳስባን ኣረኣእያን ኣብ መንጎ ክልቴና ዘሎ ደኣ እዩ እምበር፣ እቲ ኣነ ደገ ስለ ዝወፃኹ ወይ ከዓ ሰብኣይ ደገ ስለ ዝወፀ፣ ሰበይታ ውሽጢ ገዛ ስለ ዝሰርሐት ኣይኮነን እቲ ማዕርነትን ዘይማዕርነትን ዝውስን። እቲ ተሓሳስባ ግን፣ ኣነ እንድሕር ደገ ወፅየ፣ እሳ እውን ደቃ ፅቡቅ ገይራ ተዕቢ ተላ፣ ገዛ እውን ፅቡቅ ገይራ እንተሒዛ፣ ኣነ 16 ሰዓት ሰሪሐ መፅእ ኣለኹ፣ ንገዛ ክሽፍን ምእንቲ፣ ደቀይ ከዕቢ ምእንቲ፣ ቁልቁል ኣፈይ ድፋእ ኣለኹ። ኣነ ከም ዝሪኦም ኣብ ከባቢ ደቆም ቤት ትምህርቶም ባዕሎም ወስዱ፣ ደቆም ተማሂሮም ኣይተማሂሮም ባዕሎም ከላኸሉ። እዚ ሓደ ካብቲ ተራ ናይ ሮል ክፃወቶ ዝግብኦ ሰብኣይ ማለት እዩ። እዚ ክብል ከለኹ ሕጂ ንደቂ ተባዕትዮ ምክልኻል ኣይኮነን፣ ነቲ ሶሳይቲ ክንከላኸለሉ ንሓስብ ኣለና። ሕጂ ብሓፈሽኡ ወዲ ተባዕታይ ይኹን ጓል ኣንስተይቲ ኣብቲ ሕብረተሰብ እንታይ ተራ ክንፃወት፣ ካብታ ዩኒት ናይታ ስድራ ቤት እቲኣሲ በብናህና ዘለና ብምርድዳእ ብፍቕሪ እንታይ ተራ ንፃወት እዩ ሕቶ ቀዳምነት። እቲ ምውፃእ ኣይኮነን። መሬት ኣነ እንድሕር እንዳ ሰበይተይ ዘጥዕም ኮይኑ ምስ ሰበይተይ ተረዳዲኤ እንድሕር ኣብ ናታ ዝሓሸ ኮይኑ ኣብ ናታ ዝሓሸ ክኸይድ ዝደሊ እየ። ግን እንድሕር ተቐቢለ እየ ኦረዲ በቲ ዝወፀ ሕጊ መሰረት መሬት ናይ ሓባር እዩ፣ መሬት ናይ መንግስቲ እዩ። ሰብኣይ ከዓኒ እንድሕር እንዳ ሰበይቱ ክደሊ እንዳ ሰበይቱ ክኸይድ ይኽእል እዩ። ሰበይቲ እውን ኣብ እንዳ ሰብኣያ እንዳ ደልያ እንዳ ሰብኣያ ክኸይድ ትኽእል። እዚ ተቐቢልና ኢና ከም ኣተሓሳስባ መጠን ናይ መሬት ሕቶ። ኣብቲ ማሕበራዊ ሕቶ ሲ ኣብ ምርድዳእ ኣቲና ኢና ከም ሶሳይቲ መጠን። ሕጂ ንሕና ኣብ 100 ክፍለ ዘመን ዝሓለፈ ናይ መሳፍንቲ ዝነበረ ኣተሓሳስባ ኣብኡ የለና። ከምቲ ኣንተ ኣደርዋይስ ኣይተወፅዓኒ እንበልካኒ፣ ተወፂዐን ተወፂዐን ፈርቓን ዋላ ኣብ ሕጂ ሲ ኣብ ገለገለ ሕብረተሰብና ንኣብነት ከም እንመሃሮ ነበርና ንደቂ ኣንስትዮ ዝውክል ብዙሕ ነገር ፅቡቅ ነገራት ነይሩ እዩ ዝበሃል። ግን እኹል ድዩ እሱ? ኣይኮነን ነይሩ፣ እኹል ኣይኮነን ነይሩ። እሱ እዚ ደሴት ዝኾነ ሕግታት ከረን፣ ከረን ደሓን ካብ ነይሩ ትብሎ ወይ ትኣምን ወይ ዝሰማዕካዮ እንታይ ነይሩ ፅቡቅ ነይሩ ትብሎ ካብቲ ዝሰማዕካዮ? ኣብ ናተይ ዘመን ኢኻ እንታይ እዩ ነይሩ ትብሎ ዘለኻ? ነይሩ እኮ ብሎካ ኣለኹ። ኣደ ነው ካብቲ ዝፈልጦ እሞ የና እዩ እሞ ካብቲ ዘመንካ ድዩ ወይ ካብቲ ዝሰማዕካዮ ካብ ዝኾነ? ኖ፣ ሕጂ እንታይ ኣብ ቀደም ኣብቲ ዝነበርና እንተኮይኑ እቲ ቀድሚ ኣቦታትና ዝነበረ ተኮይኑ መሬት ደቂ ኣንስትዮ ተራ ኣይነበረን። ሕጂ ግን እታ ኣብቲ ናይ ሰገን ዝነበረ ሕቶ ኣይትወስኖን እያ፣ ግዜ ኣይትፈላለየን እያ። ኣብ ስቴሪዮታይፕ ክትነብር ኣይንኽእልን ኢና። ሕጂ ኣብ ዘለናዮ ግዜ እንታይ ኢለ ሓቲታ? ኣብ ዘለናዮ ግዜ ለውጢ መፂኡ ድዩ ኣይመፀን? መፂኡ እዩ። ኣይመፀን እያ ኢላሃኒ። ለውጢ ኣይመፀን ኢልካ ትኣምን ተኾንካ ዘለዋ፣ ዋይስ፣ I don't know። ኣነ ግን ለውጢ መፂኡ ተለዊጥና ብዙሕ ምቅያራት ርለኾ ኣብ ደቂ ተባዕትዮ ትኽ ኢሎም ገዝኦም ናይ ኣብ ሓዳሮም ናይ ምክዋን፣ ደቆም ናይ ምውፋር፣ ደቆም ናይ ምእታው፣ ቤት ትምህርቲ ባዕሎም ደቆም ዝወስድዎም፣ ኣብ ስፖርት ባዕሎም ደቆም ዝወስድዎም፣ ባዕሎም መምስዎም፣ ኩሉ ነገር ይገብሩ። ከጥብዎ ይክእሉን እዮም፣ ጥቡ የብሎም። ጥራይ ኣውፅን እዮም። ሓቀይ ብዙሕ ገብረ ይክእሉን እዮም። እቲ ነርቸር ንዓ እንተ ባህርያዊ ዝተዋሃበ ንዓ እዩ። እቲ ባህርያዊ ንሰብኣይ ከዓኒ ድሕር ተዋሂቡ እምባ ሰበይቲ ደኣ እሞ ኪድ ሕረሲ ኣይትብላን ኢኻ ጓል ኣንስተይቲ። ኣብዚ ሕጂ ናይ ስራሕ ምርድዳእ እዩ። እቲ ሮል ናይ ደቂ ኣንስትዮ ሮል ናይ ደቂ ተባዕትዮን ነንተዋሃበና ክንገብር ክንፍፅም ብሓባራዊ ኣጠማምታን ብፍቕርን ብቁኑዕ ኣጠማምታን ይሓይሽ ባህላይ ኣሎ ድዩ የለን እንተልካኒ፣ እዋ ኣሎ። ሕጂ ግዜና ናይ ቀደም መሳፍንቲ ናይ ምስና ሕብረተሰብ ክኾንካ ግን ያ ወፅዓ ነይሩ እዩ። ደቂ ኣንስትዮ ደኣ እሞ እንታይ ከዘይወረደን ካብ ተመሪዓ ጓል ኣንስተይቲ እንድሕር ሓሲማ ተፀኒሓ ተባሂላ መዓት ሓሲራ ትነብር፣ ኣብ ስቲግማ ትነብር፣ እቲ ቤተሰብ እካፋ፣ ንሕና ኣነ ንስኻ ንፈልጦ 2001 እዩ ኣብ ደቂ ኣንስትዮ ዝነበረ ወፅዓ። ንዑ ሕጂ ንዑ እኳ ኢና ጥፊእና፣ ንዑ እኳ ኢና ተቃሊስና። ኣብዚ ግዜና እዚ ተለዊጡ ድዩ ኣይተለወጠን ንዑ ክተምፅኦ ድዩ? ደቂ ኣንስትዮ ከ እንታይ ተራ ተፃዊተን? ድኽመት ኣለወን ዘይብለን ኣብዚ? ኣብዚ ንኣብነት እዘን ኩለን ተጋደልቲ ተጋዲለን መፅየን ከብቅዓ እቲ ዝነበረ ኣብ ፖለቲካዊ ተራ ዝነበረ ክሳብ ሕጂ ዘለወኒ ናተን ድኽመት ከ ስለምንታይ ዘይግለጽ? ነቲ ተረ ንዐአን እዩ። ኣነ ሲ ተቓሊሰ ማዕርነት ሕጂ እውን ብምሉእ ልበይ ተሓጒሰ ይቃለስ እየ። ደቂ ኣዋልድ እየ ወሊደ፣ ደቀይ ማዕረ ክኾና ምእንቲ ተሓጋጊዘና ነዘን ደቂ ኣንስትዮ። ሕጂ እቲ ቃልሲ ናይ ሓባር እዩ። ናይ ደቂ ኣንስትዮ በይነን ኣይኮነን፣ ናይ ኩላና ብፍላይ ደቂ ተባዕትዮ። ሕጂ እቲ ኣነ ሲ ኣብዚ ለውጢ መፀ ናይ መፀ መፀ ናብ ግዜኻ ተልካኒ እዎ መፂኡ እየ ዝብል ኣሎ ለውጥን ብጭቡጥ ከዓኒ እንታይ ተልካኒ እዘን እኳ ዓይኒ ጓል ኣንስተይቲ እያ ቀደም ኣብ ስልጣን ነይራ። ዘየገድስ ሕጂ እኳ ሸራፍ መንግስቲ ይኹን እምበሪ ኣብዚ ስልጣን ዘለዋ ኣብ ሚኒስትሪ ዘለዋ ደቂ ኣንስትዮ እስካብ ሸውዓተ ሸሞንተ በፂሐን እየን። ኣብ ብዙሕ ስልጣናት ምምሕዳራትን ከዓ ኣለዋ እኮኒ። እዚ እኮ ኣይነበረን ቀደም ኣብ ታሪክ ናይ ሕብረተሰብ እኮ ኣይነበረን፣ ኣብታ ሕብረተሰብና እኮ ኣይነበረን። በዓል ኣደ ራእሲ ወልደሚካኤል ነይረን እየን ዝበሃላ ከም ስልክ ከም ፅውፅዋይ ታሪክ። ሕጂ ግን ብጭቡጥ ደቂ ኣንስትዮ ኣብ ቦተአንሲ መፂአን እየን። ግን ዓቢ ለውጢ መፂኡ ዶ? ጀሎ ኣምፂና ዲና? ኣየምፀናን። ባዕሉ እቲ መንግስቲ ወፂኤና እዩ። ንዐአን ጥራይ ድዩ ወፂኤወን? ኖ፣ ንኩላህና እዩ ወፂኤና። መሬት ተማሲሕና ንሕና ደቂ ክንደይ ዓመት ኣለና ኩላህና ደቂ እዞም ተጋደልቲ ዝነበሩ በብዓዶም ንሕሪኻ ኣነ መሬት ዝበሃል ነገር የብለይን ኣብ ዓደይ። ኣይተማሳሕኹን፣ በቲ መንግስቲ ኣይተዋህበንን፣ ክወሃብ ከዓ ኣይተደለዎን። ኦኬ። ንጓል ኣንስተይቲ ጥራይ ኣይኮነን፣ ኩላይ ንዓይ ተኸልኪሉ። ሕጂ ኣብኡ ኮይና ክንዛረብ ኣይንኽእልን ኢና። እቲ ሕጊ ናይቲ መንግስቲ ተገበሮ ኣይተገበሮ ናቱ ጉዳይ እዩ። እቲ ግን ተቐቢልዎ እዩ። እተን ደቂ ኣንስትዮ ከኣ ኣብ ዝኾነ ኮይነን ክቕበላ ከኣ ከምቲ ወዲ ተባዕታይ መሰል ዘለዎ እሰን ከኣ መሰል ክህልወን ተቐቢልዎ እየ ዝብል ኣሎ። ኦኬ። ኦኬ፣ ሓድነት፣ ከረን። ኦኬ፣ 77። ታንክስ፣ ክቡር ሓው። ንሳ ነይራ ትኾን ጽቡቕ ነይሩ። ስታይ መበለት።